ክቡር ህዝቢ ኤርትራ፣ እዚ ፈነወ ንጋባእ ሓድነት ምስ ብዙሕነት እዩ። ዕማሙ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ እዩ። ክቡራት ተኸታተልቲ፣ ናይ ሎሚ ርእሰ ወግዕና ሃገራዊ ስራሕና ከነሰላስል ሕጂ እውን ግድን ንጋባእ ዝብል እዩ። ኦኬ፣ ክቡራት ተሳተፍቲ፣ ኣነ ሎሚ መካትዒ ዝኾኑ እዋናዊ ነጥብታት ዝብሎም ክቕርብ እየ። ዕቱብ ክትዕ ከነካይድ እትስፎ። ካብኡ ብምብጋስ ነፍሲ ወከፍና ተሳታፊ ርእይቶታቱን መግለጺታቱን የቕርብ። ካብቶም ነጥብታት፣ ንጋባእ ክንብል እንከለና እንታይ ማለትና እዩ? መን እዩ ኸ እቲ ክጋባእ ዝጽዋዕ ወይ ዝጥለብ? ንምንታይ ከ ካብ ማንም ግዜ ንላዕሊ ምግባእ ሎሚ ኣገዳስን ህጹጽን ይኸውን? ሓደ ምልጋስ ኢሳያስ፣ ብኢሳያስ ዝምራሕ ውልቀ ምልኪ ጉጅለ፣ ክልተ ምስራሕ ብውሕዱ ነዚ ኣብ ዳያስፖራ ኣንጻር ምልኪ ዝቃለስ ተቃውሞ ዝውክሎ ሓደ ሃገራዊ ሓይሊ፣ ሰለስተ ምህናጽ ጽኑዕ ርክብ ምስቲ ምእንትኡን ንቃለስ ኣብ ሃገር ዝነብር ህዝብን ከምኡውን ኣብ ፈቖዶ ሃገራት ዓለም ተበታቲኑ ተዘርዩ ዝርከብ ህዝብና። ኣርባዕተ ኣብ ምስራሕ መሰጋገሪ መንግስቲ ህዝቢ ኣብ ምርግጋእ፣ ሓደ ዝተወደበ ንህዝቢ ዝውክልን ዘተሓባብርን ሓይሊ ንምስራሕ፣ ሰብ ሞያ ስራሕቶም ንኽሰርሑ ጥጡሕ ባይታን መደብን ንምውዳድ፣ ህዝብና ናብ ጥዑይ መስርሕ ሃገራዊ ዕርቂ ንኽኣቱ፣ ዝተዓረቐ ህዝቢ ሓቢሩ ብማዕርነት ዝነብረላን ዝመሓደረላን ሃገራዊ ቅዋም ኣብ ምህናጽ ዓቢ ተራ ክጻወት ምእንቲ ክበቅዕ ክኽእል እዩ። ናይ ጎረቤት ሃገር ኢትዮጵያ ኩነታት ኩሉ ሳዕ ስለ ዝትንክፈና፣ ገና እውን ድሕሪ ናይ 30 ዓመታት መሪርን ኣዕናውን ቃልሲ ንናጽነትና እናስተማቐርና ብሰላም ከይንነብር ብዝተፈላለየ መገድታት ካብ ምጥንናግ ስለ ዘይወጻእና፣ ካብዚ ከውጽኣና ዘይከኣለ ቀንዲ ጠንቂ ኸኣ ኣመራርሓ ምልኪ ኣይተ ኢሳያስ ኣፈወርቂ ምዃኑን ኢሳያስ ኣፈወርቂ ምዃኑን እዚ ሕጂ ኣብ ኢትዮጵያ ዝካየድ ዘሎ ውግእ ናጻ ህልውናና ከውሕስ ኣይከኣለን። ስለ ዝኾነ ውሽጣዊ ውግእ ብኸመይ ይጸልወና ኣሎ ክንሪኦ ይግባእ እብል። ሓደ ካብ ዝተፈላለዩ ዓለም ለኻዊ ምንጭታት ብዝዝርጋሕ ሓበሬታታት ሰራዊት ኤርትራ ውግእ ኣብይ ኣሕመድ ንምሕጋዝ ኣብኡ ምእታዉ፣ ሓደ ጀነራል ከም ዝበሎ ኤርትራ ዝገበረልና ሓገዝ በዚ ዘበን ዝኽፈል ውዕለት ኣይበሃልን ይብል። ነቲ ሓገዝ ትሕትኡ ከይዘርዘረ፣ ኣብይ ኣሕመድ ሰራዊት ኤርትራ ኣወዛጋቢ ዝኾነ ናይ ዶብ ቦታታት ሒዙ ኣሎ ይብል። ክልተ፣ እቲ ኩነታት ንኤርትራ ጥራሕ ዘይኮነ ንከባቢ ሃገራት ብምጽላው ሱዳን፣ ደቡብ ሱዳን፣ ኬንያ፣ ሶማልያ ኣብዚ ኩነታት እዚ ተተንኪፈን ገሊአን ከኣ ኣብ ጎንፂ ኣትየን ኣለዋ። ሳልሳይ፣ ካብ UN፣ UNHCR ጀሚሩ ኣትዮም ብናጻ ምንቅስቃስ ናይ ሓገዝ ስራሕቶም ከየካይዱ ብመንግስቲ ተሓጺሮም ኣለዉ። ካብዚ ዝተበገሰ ናብ ኢትዮጵያ ብፍላይ ድማ ኣብ ክልል ትግራይ ኣብ ትሕቲ UNHCR ተዓቒቡ ክእለ ዝጸንሐ ህዝብና ኣብ ዝተፈላለዩ ሽግራት ወዲቑ ይርከብ። ዝሞቱን ዝቖሰሉን ኣለዉ ይበሃል። UNHCR ዝለዓለ ናይ ምግብን መድሓኒትን ሕጽረታት የሳቕዮም ኣሎ። እቶም ኣብ መዓስከራቶም ውግእ ዝተኸፍተ ስደተኛታት ህዝብና በብመገዶም እናሃደሙ ጎንደር ኣቋሪጾም ኣዲስ ኣበባ ኣትዮም። መንግስቲ ኢትዮጵያ ኣኪቡ ኣብ ኣውቶቡሳት ብምጽዓን ናብ ትግራይ ክንመልሰኩም ኢና ብምባል ኣበጊስዎም። ጉጅለ ህግደፍ ካብ ኢትዮጵያ እናጨወየ ናብ ኤርትራ ዝወሰዶም ህዝቢ ከም ዘለዉ ይውረ። ኣብዚ ክህበኩም ዝደሊ ሓበሬታ፣ ብርግጽ እቶም ውግእ ኣብ መዓስከራቶም ምስ ተኸፍተ ሃዲሞም፣ ተበታቲኖም ናብ ጎንደር ገጾም ከይዶም፣ ካብኡ ኸዓ ኣዲስ ኣበባ ኣትዮም በብመገዱ ህዝቢ ማለት እዩ ከይዶም ኣብ UNHCR ቤት ጽሕፈት እዮም ከይዶም። ኣብኡ ከይዶም ንሕና እዚ ሽግር እዚ እጓኒፉና፣ ውግእ ኣብ ቦታና ተኸፊቱ፣ ምግቢ ዶ መድሃኒት ዶ እቲ ዝግበረልና ክንክን የለን፣ ኣብ ሽግር ኣለና፣ ዝገበርኩም ግበሩና ኢሎሞም ማለት እዩ። ንሳቶም ምንም ክንገብረልኩም ኣይንኽእልን ኢና ኣብዚ ኢሎሞም። ስለዝኾነ እንታይ ኮይኑ፣ እቶም መንበሪ ዝተዋህቦም ጥራሕ ኣብ ኣዲስ ኣበባ ክጸንሑ ዕድል ረኺቦም ይጸንሑ ማለት እዩ። እቶም ዘይብሎም ካብኡ ዝመጹ ግን ብርግጽ ኣኪቡ እቲ መንግስቲ ኣውቶቡሳት ጽዒኑ ናብ ትግራይ ክንወስደኩም ኢና ተባሂሎም ከም ዝተበገሱን ኣበይ ከም ዝበጽሑ ከዓ ክሳብ ሕጂ ዝበጻሕክዎ ሓበሬታ የለን። ግን ብርግጽ እዚ እዩ ኮይኑ እቲ ናታቶም ሽግር ማለት እዩ። እምበኣር ኣብዚ ከልዕሎ ዝደሊ ሕቶ፣ ኢትዮጵያ ድሕሪ ህወሓት ናበይ ገጻ? ሃገርና ኤርትራኸ ናበይ ገጻ ዝብሉ እዮም። ንምጥቕላሉ ምምይያጥና ኣብ ክልተ ከፊልና ክንርእዮ ይህልወና። ሓደ ብዛዕባ ጉዳይ ምግባእ፣ ክልተ ድሕሪ ውሽጣዊ ውግእ ኢትዮጵያ ናበይ ገጻ፣ ኤርትራኸ ዝብሉ ክኾኑ እዮም። ስለዚ ክቡራት ተሳተፍቲ፣ ካብዚ ዘቕረብኩልኩም እዋናዊ እዩ ዝብል ትሕዝቶታት፣ ኣብ ክልቲኡ ጉዳያት ፕላስ እቲ ዝህልወና ሓበሬታታት ናይ ሽጉር ስደተኛ ህዝብና፣ በብወገንኩም እውን ካብ እትረኽብዎ ሓበሬታታት እናልዓልና ናይዚ ምምይያጥ ከነካይድ እዩ እቲ መደብ። ስለዚ ኣነ ነዚ ኣብ ግምት ብምእታው እስከ ጸጋይ፣ ርእይቶታትካ ብፍላይ ኣብቲ ንምንታይ ህጹጽ ክኸውን ይግብኦ እቲ ምግባእና ዝብል ጀምረልና። ኢኻ ማሕሙድ፣ ርሑቕ ዓዲ ዘሎ፣ ክህወኽ ከኣ ስለ ዝኾነ ብኡ ተትቕድም ጽቡቕ ነይሩ። ካብ ሃብካኒ ግን፣ መጀመርያ እቲ ምግባእ ብጉዳይ ሃገር ክንላዘብ፣ ብጉዳይ ሃገር ክንዝቲ፣ ሕጂ ዘይኮነስ ኣብ ዝሓለፈ እዋን፣ ነዊሕ እዋን ኣዝዩ ኣገዳሲ እዩ ኮይኑ ጸኒሑ። ሕጂ እቲ ዝያዳ ኣገዳሲ ዝገብሮ ኸኣ እቲ ኩነታት ካብ ዝኸፍአ ናብ ዝሓሰመ ይኸይድ ስለ ዘሎ እዩ። ሕጂ እቲ ናይ ምግባእ ዝበሃል ነገር ኣገዳስነቱ ዘካትዕ ኣይኮነን። ከመይ ንጋባእ፣ ንኽንጋባእ ክገብር ዝኽእል ኩነታት ካብዚ ዘለናዮ ሕጂ ንላዕሊ ኡርጀንት ወይ ከዓ ህፁፅ ጉዳይ የለን። ግን እቲ ንጋባእ ንዛረበሉ ኣለና፣ ንምድረሉ ኣለና። ብተግባር ግን ነቲ ንኽንጋባእ ዘኽእል ባይታ ኣይገበርናን ኣለና። እቲ ባይታ ብጣዕሚ ዝሩግ ባይታ እዩ ዘሎ። ሕጂ ነቲ ዝሩግ ባይታ ከመይ ክንኣልዮ ንኽእል? ሚዩት ግበርዋ በለና ዘርኣይ ዘርኡ። ሚዩት ግበርዋ በሎም፣ እታ ቴሌፎን ዘረባታት ክስማዕ ጸኒሑ። ናይ መን ቴሌፎን እያ? ሚዩት ግበርዋ በጃኻትኩም። ኦኬ፣ ናተይ መስለኒ። ኦኬ። ቀጽል። ክቕጽል፣ እቲ ከጋብእ ዝኽእል ኩነታት፣ ከጋብእ ዝኽእል ባይታ ከመይ ንፈጥሮ ዝብል ሕቶ መጀመርያ ክንምልስ ክንክእል ኣለና። እምበር እቲ ምግባእ ከም ሓደ ሽቶ ኩሉ ሻዕ ዕዙዝ እዩ፣ ኣገዳሲ እዩ። እሞ እቲ ብደረጃ ዳያስፖራ ምግባእ ንሱ እዩ እቲ ሕቶ። እቲ ዳያስፖራ ከዓ ኣብ ዝተፈላለየ ጉዳያት ፋሕ ኢሉ ኣሎ። ብግቡእ ዝተወደበ ምንቅስቃሳት የለን። ስለዚ እቲ ሽግር ናበይ ዝቕይሮ ዘለኹ፣ እቲ ንጋባእ ኣገዳሲ ኮይኑ፣ እቲ ንኽንጋባእ ክውን ንኽገብር ዘኽእል ኩነታት ግን ኣይፈጠርናዮን ኣለና፣ ወይ ክፍጠር ኣይተኻእለን ኣሎ። ድኽመት ክኸውን ይኽእል እዩ፣ ወይ ልዕሊ ዓቕምና ኮይኑ ክኸውን ይኽእል እዩ። ስለዚ እቲ ነቲ ምግባእ ክውን ንምግባር ከመይ ክንሕዞ ኣለና ኢልና ክንመያየጥ ተስፋ ገብር። ካብኡ ቁሩብ ከም መኽፈቲ፣ ካብኡ ከዓ ርእይቶታተይ እንዳወሰኽኩ ክኸይድ እየ። Thank you። ኦኬ፣ ሰሚዕና ኣለና ጸጋይ ኣቕሪብዎ ዘሎ። እቲ ምግባእ ኣገዳሲ ኮይኑ ብኸመይ ንጋባእ? ጥጡሕ ባይታ ኣይተሰርሐን ኣሎ ንምግባእ። እቲ ባይታ ብኸመይ ንፈጥሮ? ብኸመይ ጥጡሕ ንገብሮ? ብግቡእ ዝተወደበ ምንቅስቓሳት ናብኡ ክዕደም፣ ኮንቨርጅ ክገብር ዝኽእል ከዓ ኣይኮነን ወይ ከዓ የለን እዩ ዝብል ዘሎ። እስኪ ማሕሙድ፣ ከምቲ ዝበሎ ምናልባት ኣብ መንጎኡ ከይደ ከይትብለና፣ ርእይቶኻ ኣቕርበልና። ደሓን ኣለኹ። ንኤልሳ ሃብ፣ ንኤልሳ ሃብ። ኦኬ፣ ኤልሳ ናባኺ። ሚዩት ጌራታ ኣላ ኤልሳ። ኤልሳ ሚዩት ጌርክያ ኣለኺ። ግርም። እዋ፣ ጥጡሕ ባይታ ንክትገብር እሞ ብዙሕ ነገራት ክህሉ እዩ። ምናልባት ኣነ ወይ ንሕና ኣብዚኣ ኢልና ደይንውድኦ ነገራት እውን ይህሉ ኸውን። ግን ካብቲ ዝረኣየኒ መጀመርያ ንሕድሕድና ክንተኣማመን ክንጅምር ኣለና። ኣብ ንሕድሕድና እንድሕር እምነት ዘይብልና፣ ንሕና ጽቡቕ ኣይኮነን። ንሕድሕድና እምነት ክንገብር እንድሕር ኮይኑ ከዓ ተኸባቢሩ ሰብ ክኸይድ ኣለዎ። ተኸባቢሩ እንድሕር ከይዱ፣ እቲ ጉዳይ ናይ ዲስኮርስ፣ ናይ ክትዕ፣ ናይ ምልዛብ እምበር ናይ ካልእ ጫሌዳ ኣምፂኡ ዝታይ ካልእ ነገራት ትዕዝብቶታት ዘየድሊ ትዕዝብትታት ዘስፍር ኣክንዲ ዝኸውን፣ ኣብቲ ዝበሃል ዘሎ ጥራይ፣ ኣብቲ ኣይድያስ ምክታዕ። ክትዕ ከዓ ኩሉ ግዜ ከምዚ ዳይናሚክ ክኸውን ከሎ እናማዕበለ ኸይድ ማለት እዩ። እቲ ዝተፈላለዩ ርእይቶታት ካብኡ ዝመፅእ ኣወንታዊ ርእይቶታት ክጠቕመካ ዝኽእል ብዙሕ ስለ ዘሎ፣ ንዕኡ ከተስተብህለሉ ክትክእል ኣለካ። ብዝተፈላለየ መንገዲ ዝበሃል ሓደ ዓይነት ኣረኣእያታት ኣሎ። ሕጂ ዘጋጩ መሲሉካ ትጋጨወሉ ማለት እዩ። ግን ድሕር ክትሰምዕ ጀሚርካ፣ እቲ the art of listening ክህልወካ ኣለዎ። በቃ ክንሰምዕ ሲ ክንክእል ኣለና። ምስማዕ ማለት ሲ እንታይ ማለት እዩ? ሊተራሊ እታ ምስማዕ ጥራይ ዘይኮነት ሲ፣ እቲ ካልእ ዝብሎ ዘሎ ንምርድኡ፣ ካበይ መፂኡ እዩ ከምኣ ዝብል ዘሎ፣ ኣነ ዘይረኣኽዎ ነገር ሲ ክህሉ ክእል ድዩ ኢልናስ ሃንቀው ክንብል ኣለና እምበር፣ ሕጂ ከምዚኣ ንዝበሉ ከጥቅዖም እየ መፅየ ዘለኹ ኢልካ እንድሕር ተዓጢቕካ መፂኻ ኣይትሰምዖን ኢኻ እቲ ካልእ ሰብ ዝብሎ ዘሎ። ስለዚ እንድሕር ምክብባርን እንታይ ይብል ኣሎ፣ እንታይ ይብሉ ኣለዉ በቲ ሓደ ሸነኽ ምስማዕን እንድሕር ለሚድና፣ ብኣኽብሮት እንድሕር ንዘራረብ ኣለና፣ እቲ ናይ እምነት ምህናፅ ጉዳይ ወይ ትራስት ቢልዲንግ ክንጅምሮ ንኽእል ኢና ማለት እዩ። እዚኣ ከዓ ቁሩብ ሓደ ክልተ መዓልቲ ሕስብ ኣቢልካ ተተቐይር እያ ክንብል ኣለና ማለት እዩ። ስለዚ ከምኡ እሞ ንግበር፣ ክንቀራረብ ምእንቲ። እቲ ኩላህና ንደልዮ ዕላማታት ኮፍ ኢሉ ኣሎ፣ ይፅበየና። ክሳብ እቲ ምፅራፍ ንሕድሕድና ገዲፍና፣ ንሕድሕድና ተኣማሚንና፣ እቲ ንሰማማዓሉ መዝጊብና፣ እቲ ዘይንሰማማዓሉ መዝጊብና፣ በዚ ክንከይድ ዶ ንኽእል ኢልና መንገዲ ንክንፀርግ ሲ፣ እቲ ዕላማ ከዓ ኮፍ ኢሉ ይፅበየና ኣሎ። እንታይ እዩ እቲ ዕላማ? ንህዝብና ካብቲ ወሪድዎ ዘሎ ምድሓን። ሕጂ እንታይ ኢና ንገብር ዘለና? ንሱ ይፅናሕ ደሓን ኢልና ንቋየቑ ኣለና ማለት እዩ። ህዝቢ ከዓ ይሳቐ፣ ይሓምም፣ ይመውት፣ ይደሚ ኣሎ ማለት እዩ። ሕጂ ካብዚኣ ትከፍእ ነገር የላን፣ ግን ንሕና ኣሎ ባ ንብል ኣለና። ድሕር ኣነ ተኻቲዐ ዘይረቲዐ ንሱ እዩ ዘገድሰኒ እምበር፣ እቲ ህዝቢ እንታይ ይኸውን ኣሎ ኣየገድሰንን እዩ ኢና ንብል ዘለና። ንሱ ቀዳማይ ኣይኮነን ንዓይ፣ ፕራዮሪቲ ኣይኮነን ንዓይ ንብል ኣለና ማለት እዩ። ከምኣ ድያ? ኣይኮነትን። ሰብ ክካታዕ፣ ዝተፈላለየ ርእይቶ ክህልዎ ሲ ንቡር እንድዩ። ከም ንቡር ጌርና ዘይንወስዳ እዚኣ ሕጂ ክትህሉ እያ፣ ኣብ ራህዋ እንተበፂሕና ክትህሉ እያ። ጠጠው ዝብል እኳ ኣይኮነን ፍልልይ ናይ ኣረኣእያ። ኣብዚ ዘለናዮ ሃገራት እሞ ንርኣዮ፣ ፖለቲካ ክትዓት ኣብ ውሽጢ እቲ ሃገራት ዝኸይድ ጠጠው ኢሉ ደፈልጥ እዩ። This always ክስታይ እዩ፣ ኩሉ ግዜ ቀፃሊ እዩ። ግን ሓደ ጉዳይ ተኻቲዕካ ትውድኦ ኢኻ። መብዛሕትኡ ተኻቲዕካ ሓደ ግዜ ረምታ ኣለዎ ማለት ይወድቕ፣ ኣብ ሓደ ነገር ይወድቕ፣ ኣብ ሓደ ነገር ይውዳእ። ናይቲ ክትዕቲ ዋላ ዓመታት ዝወስድ ክህሉ ይኽእል፣ ኣዋርሕ ዝወስድ ክህሉ ይኽእል፣ ሰሙናት ዝወስድ ክህሉ ይኽእል፣ መጨረሻ ኣለዎ። እንድሕር ደኣ ትኽትዕ ዳይናሚክ ኮይኑ ማለት ነፍሲ ወከፍ ሸነኽ ሓሲቡ እንደገና መፅእ እንተኮይኑ ብሓድሽ ኣይድያስ ነቲ ናቱ ርእይቶ ዝድግፍ። ኦኬ፣ ብኣሞይ ከምዚኣ ስለ ዝበልኩ ምናልባት ኣይተረድእዋን ይኾኑ፣ እምበኣር እዚኣ ሒዘ ክኸይድ እየ ኢሉ ክመፅእ ኣለዎ እምበር the same ክትዕ ሒዝካ እንድሕር ትመፅእ ኮይንካ ኣይውዳእን እዩ። እቲ ክትዕ ከምዚ ወልፊ ኮይኑ እዩ ዝኸይድ ማለት እዩ ብድሕሪኡ። ሕልሚ ደርሆ ማለት እዩ። You just repeat the same ክስታይ፣ echoing what was said yesterday። ትማሊ ዝተባህለ እንደገና ሎሚ ምድጋም፣ ሓድሽ ርእይቶ ዘይብሉ፣ ዕላማ ከዓ ዘይብሉ ማለት እዩ። ሕጂ እዚ ኩሉ ንሕና ምእንቲ ጥጡሕ ባይታ ክንገብር ሲ እዞም ደገ ዘለና ሲ ክንሰማማዕ ንኽኣል ኣብቲ ንገብሮ ክትዕ፣ ኣብቲ ንገብሮ ምይይጥ፣ ምእንቲ ንህዝብና ኮፍ ኢሉ ዝፅበየና ዘሎ ሽግር ክንብድሆ ክንክእል፣ ነቲ ዘሎ ስርዓት ከለግስ ቅዋማዊ መንግስቲ ክንገብር፣ ርግኣት ዘለዎ ምስግጋር ናብ ናይ ግዜያዊ መንግስቲ ናይ መሊሱ ከዓ ናብቲ ፐርማነንት ክሳብ ዝኸይድ ርጉእ ዝኾነ ናይ ሪኮንሲሊየሽን ፕሮሰስ ዝሕዝ፣ ብትካላዊ ኣሰራርሓ ዝስራሕ እዚ መንግስታዊ ስርሓት ክንገብር፣ እዚ ኩሉ ይፅበየና ከሎስ፣ ዓበይቱ ይፅበየና ከሎስ፣ ሓንቲ ጫሌዳ መካትዒ ነጥቢ መፂኣስ ኩሉ ሕልናና ኣብቲ ክትዕ ኣውሪድካ እሞ ከዓኒ ንቕድሚት ዘይከይድ ክትዕ። ኩሉ ሰብ እታ ድበላ ክደግማ ዝመፅእ ኩሉ ግዜ። እዚ ካብቲ ሓደ ኮይኑ ዝረኣየኒ ኣነ እዩ። I'm sure ካልእ እውን ክህሉ እዩ። So ኣብዚኣ ጠጠው ከየብል ከይንወሓልኩም ምእንቲ። Thank you. Thank you, ኤልሳ። ኣይንዋሕክልናን። And ኤልሳ ከጠቓልሎ እንተኾይነ፣ ቀዳማይ ኣብ ሕድሕድና ምትእምማን ከም ውልቀ ሰባት ይኹን ከም ጉጅለታት፣ ምንቅስቃሳት፣ ውድባት እቲ እንተኣማመነሉ ባይታ ምፍጣር። እዚ ንኽንገብር ከዓ ኣእዛንና ክንጸሉ ክንክእል፣ ክንሰምዕ፣ ከነስምዕ እንተኾይንና ክንሰምዕ ኣለና። ናይቲ ሓደ ሰብ ርእይቶ፣ መገዲ ዝብሎ፣ ካባኻ ዝተፈልየ እንታይ እዩ? ንስኻ ኸ ካብኡ እንታይ ትፍለ? ከተውግዓሉ እንተኾይንካ ክትሰምዕ ክትሰማማዕ ክትክእል ኣለካ። ኣፍን እዝንን ብሓደ ክሰርሑ ክኽእሉ ኣለዎም። እዚ ነቲ ምትእምማን ድሕሪ ምፍላጥካ፣ ድሕሪ ኣገባብ ቃልስኻ እናተነፀረ እናተረዳዳእካ ምኻድካ ምትእምማን እናሕደረ ይኸይድ ኢላትና ኣላ። በዚ የጠቓልሎ። ምኽንያቱ እቲ ታስክ ናይቲ ተጋቢኡ ሓደ ሃገራዊ ሓይሊ ክሰርሕ ዝኽእል እቲ እንታይ እዩ ክገብሮ ዝኽእል እናጠቐሰት ማለት እዩ። ማሕሙድ ናባኻ ዶ ክመፅእ? እወ፣ ሰላም ዘርኡ። ሰላም፣ ሰላም፣ ሰላም። ሰላም ኤልሳ፣ ሰላም ብሩክ ጸጋይ። ጸጋይ፣ ሰላም ሓፍትና ሳባ መስለኒ ኢልካ። እወ። ኣነ እንታይ እብል መስለካ፣ ካብቲኣ ሓፍትና ኤልሳ ዝወዳእት ኣላ። ንምንታይ? ኣወለን ክንጋባእ ሎሚ ክንጋባእ ክንብል የብልናን። ኦልሞስት ሽዑ ክንጅምር ነይሩና። ካብቲ ቃልሲ ንጅምር። እቲ ሰብ ክጋባእ ነይርዎ። ሎሚ ይምክን ኣብ ሓንቲ ደረጃ ናይ ስታይ ምበጻሕና ነይርና። ካልኣይቲ፣ ኣብ ምንታይ ንጋባእ እውን ዓቢ ሕቶ እዩ። ምን እዮም ዝጋብኡ ከዓ ዓቢ ሕቶ እዩ። እዚ ኩነታት ሕጂ ዘሎ ኣብቲ ሃዋሁ ናይቲ ፖለቲካ ናይ ኤርትራውያን እንተሪኢኻዮ ዋላ መትሓዚ የብልካን ናይ ምስ ምን ትጋባእ፣ ምን እዩ ዝጋባእ ምሳኻ። ሳልሰይቲ ዛላ ሽግር ባህሊ ናይ ምግባእ የብልናን። ያኒ ወይ ምሳይ ኢኻ ወይ ኣንጻረይ። ዳሕራይ እቲ ሰብ ክጋባእ ከሎ ኣትሊስት ኣብቲ ከብዱ ዘሎ ኣብቲ መዓንጥኡ ዘሎ ከውፅኦ ኣለዎ። ብሓቂ ኣነ ከምዚ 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 ይርኢ። ግን እንታይ እዩ መስላካ ኣብቲ ሽግርና ዘሎ ንሕና ኣጀንዳ ኣለና ውሽጢ፣ ግን ክንራኸብ ከለና ብመልሓስ ኢና ንራኸብ ዘለና። ዳሕራይ ትርኢ እዚ ክትዕ እዚ ንቲ ንስኻ ትደልዮ ዘለኻ ኣቒርካዮ ዘለኻ ውሽጢ ይካየድ ዶ ኣይኖ ኦር ኖት ኣይ ወላ ኣይከይድን እዩ ኢልካ ትመዝኖ። ወላ እንተ ደኣ ቀጺልካ ድሕሪ ክልተ ሰለስተ ኣኼባ ኩሉ ሓደ ገዝኡ ይምለስ። ያኒ ሶ ኣነ ዝብለ ዘለኹ ንሕና ወለን ባህሊ ናይ ምግባእ ክንመሃር ኣለና። ሳልሰይቲ ክንጋባእ ከለና ከዓ እቲ ኣጀንዳ ናትና ክነውፅኦ ኣለና። I feel so ናተይ ኣጀንዳ ከምዚ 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 እያ። ድሕሪኡ እቲ ሰብ ኮምፕሮማይዝ ክገብር ይኽእል እዩ። ያኒ ንዚ እቲ ሰብ ዝጋባእ ኣስላን ያኒ እቲ ዝተፈላለየ ኣረኣእያ ኣሎ። ምእንቲ ኮምፕሮማይዝ ጌርካ ብሓንሳብ ጠቕሊልካ ከተበግሶ እዚ እቲ ናይ ምግባእ ዕላማ ማለት። ስለዚ እቲ ናትና ሽግር ዓብዩ ገፊሕ እዩ፣ ዓቢ ፃዕሪ የድልዮ። ሕጂ ብየን ክትጅምር ኢኻ፣ ኣበይ ክትበፅሕ ኢኻ፣ ምን እቲ ብፃይ ፀጋይ ዝበሎ ከማን ያኒ ምን እዩ ክጅምሮ፣ ምን እዩ ክጅምሮ፣ ምን እዩ ማኔጅ ክገብሮ እዚ ዓይነት ምገባእ እዚ ዓብዪ እስላ እዩ፣ ያኒ ዓብዪ ሕቶ እዩ። መልሲ እንተረኺቡ ዝሓሸ እዩ። ዳሕራይ መምህር ዘርኡ ክንደይ ዓመት ኣለካ እዚ ናይ ንጋባእ ፕሮግራም? ነዊሕ። ነዊሕ። ወስጋብ ሕጂ ንጋባእ ንብል ኣለና። ሙሽ ክዳ? እወ፣ እወ። ክንጋባእ ይበፅሓናን ስጋብ ሕጂ ኣብቲ ምግባእ ይበፅሓናን ንጋባእ ኢና ንብል ዘለና። ያኒ ሶ ኣነ ብዙሕ እስታይ የብለይን ኣብዚ ናይ እስታይ ኣብዚ እቲኦም ቁሩብ ዝቀራረቡ ክቀራረቡ ኣለዎም ይብል ኣነ። እቲኦም ቁሩብ እቲ ናቶም እቲ ርእቶታቶም ቁሩብ ዝቀራረቡ እንተ ደኣ ተቀራሪቦም ብሓንሳብ ክንጋባእ ይንኽእል ኢና። ዋላ ውሑዳት ተጋቢኦም ኣብ ነጥቢ በፂሖም ንኻልኦት ረኺቦም ምስ ካልኦት ይጋብኡ ኣብ ነጥቢ ይበፅሑ። ዳሕራይ ይምክን እቲ ባይታ ይፈጥሩ ዝብል ሓሳብ ኣለኒ። Thank you። ኣብዚሕልኩም። I hope you ብጣዕሚ ፅቡቅ። እቲ ምግባእ ብወገንና ክብገስ እንከሎ ህዝቢ ኤርትራ ናይ ባዕሉ ጉዳይ ባዕሉ ክሰርሕ ኣብ ዝኽእለሉ ደረጃ ንቕሓት ምእንቲ ክበፅሕ ምምሃርን ምጉስጓስን እዩ ነይሩ። ምክንያቱ መን እዩ ፀላኢኡ ከለሊ፣ ብፍላይ ነዚ ምልኪ ናይ ኢሳያስ ኣፈወርቂ ከለልዮ ክኽእል ምእንቲ፣ ከየለለኻዮ ትቃለሶ የለን። ስለዝኾነ እዚ እዩ ነይሩ። ድሕሪኡ ብዝተፈላለየ ኣገባብ ቃልስታት መፂኡ ማለት እዩ። ብደረጃ ውድባት ዝፀንሐን ካልኦት እውን እናተሰርሓን ሲቪካዊ ምንቅስቃሳት፣ ውልቀ ፖለቲካውያን ፕሮሚነንት ፊገርስ ብዝተፈላለየ ኣገባብን መገድን መፂኡ። ሕጂ እምበኣር እታ ማሕሙድ ዝበልካያ እቶም ክቀራረቡ ዘለዎም እናተቀራረቡ ነቲ ዝተበታተነ ግን ዝቃለስ ዘሎ እናፃበበ ክእክቦ ክኽእል እቲ ህዝባዊ ናዕቢ ናቱ ኮር እናሰርሐ እናዓበየ ቻለንጅ ክገብሮ ነዚ ስርዓት እዚ እዩ ነይሩ ማለት እዩ። ሕጂ እውን ሎሚ ከምቲ ቀዲመ ኣብቲ ነጥብታተይ ዝጠቐስኮ እዚ ዝተፈላለየ ኣገባብ ቃልስታትን ዝተፈላለየ ኣረኣእያትን ኣብ ውሽጢ ጉዳይ፣ I mean፣ ኣብ ጉዳይ ሃገር ክፈላለ ኣይክእልን እዩ። As long as ኣብ ልዑላውነት ሃገሩን ህዝቡን ዝኣምን፣ ነዚ ኸዓ ንምዕዋቱ፣ ንምቕፃሉ፣ ነዚ ስርዓት ንድሕሪት እናጎተተ ህዝብና ኣብ ሽግር ኣብፂሕዎ ዘሎ ኣብ ምልዋጥ ዓብዪ ተራ ክፃወት ምስቲ ኣብ ውሽጢ ዘሎ ህዝቢ ማለት እዩ። ሕጂ ሊደርሺፕ ሮል ናይዚ ቃልሲ ክፃወት ክኽእል እንተኾይኑ ክላዘብ ኣለዎ፣ ክእከብ ኣለዎ፣ ክጋባእ ኣለዎ። ከካብ ከተማታቱ ባይቶታት እናሰርሐ ብኡ ኣቢሉ ናብ ዝለዓለ ህዝባዊ ባይቶ ንላዕሊ እናኸደ እዩ እቲ ኣገባብ ቃልሲ ኢልና። እዚ ኩሉ እናጠጥዐ ምስ መፀ ሕጂ እውን ናይ ግድን ናብቲ መስርሕ ናይ ምስራሕ ሓደ ሃገራዊ ሓይሊ ኣትዩ እቲ ክፃወቶ ዝግብኦ ግደ እንተዘይተፃዊቱ ክዓውቶ ዝኽእል ነገር የለን ወይ ከዓ ዝረአ ነገር ኣይኮነን። ብዝያዳ እኳ ደኣ ፍልልያትን ግርጭታትን እናፈጠረ ይኸይድ ኣሎ። ስለዚ ሕጂ እውን ንጋባእ ዝብለኒ ዘሎ ምኽንያት ንሱ እዩ። እሞ ሳባ እንድሕሪ ርእይቶ ኣልዩኪ ወይ ሕቶ ኣቕርቢ እሞ ናብ ጸጋይ ክንምለስ ኢና። ኦኬ፣ ከመይ ቀኒኹም? እቲ ናተይ ርእይቶ ኩሉ ጠቒስኩሞ እንዲኹም። እቲ ምክብባር፣ እቲ ሓሳብ ናይቲ ሰብ ንቕድም ምስማዕ፣ ኣብ ክንዲ ክስቶ እዩ ዝዛረብ ዘሎ ኢልካ ዘረብኡ ከይወደአ ምዝናብ፣ ሰሚዕካ ካብቲ ዝተዛረቦ ኣውፂኻ እቲ ዝመስሎ ተቐቢልካ እንተኣሽሙ ምግባር ማለት እዩ። ሕጂ ሓንቲ ኤግዛምፕል ክበኩም፣ ኣብዛ ሕጂ ዘለናያ ሰዓት፣ በዚ ዘሎ ኲናት ንዓና ተንኪፉናስ ናይ ጎረቤትና ኮይኑስ፣ እዞም ክልተ ኣሕዋት ዝኾኑ ብብሄር ዝፈላለዩ ትግራይ ይዋግኡ ኣለዉ ማለት እዩ። ሕጂ ንሕና ነንሕድሕድና ሰኣን ጽን ኢልካ ምስምማዕ ሓዊ ኣትዩናስ ኣብ ክንዲ ናይ ኤርትራ እንታይ ክመጻ እዩ ድሕሪ እዚ ኲናት ንብል፣ ኣንታ እስኻ፣ ከምዘይምልከተና ኩላህና ፈሊጥና ኣለና። ግን እዞም ኣብ ደገ ዘለዉ ተሰዲዶም ኣብቲ ናይ ኲናት ቦታ ዘለዉ በታ ዘዕቆብዎም እቲ ብድሕሪኡ ዘሎ ናይዚ ደገ ዘሎ ዝዛረብ ህዝብና ኣብ መንጎኦም ኣይንእቶ ክብል ከሎ ኣጸጊዖምና እዮም ከምኡ ዝብል ተቃውሞ ኣሎ። ሕጂ ዘይምስትውዓል ኣለና እየ ዝብል ዘለኹ ኣነ። ሓደ ክዛረብ ከሎ እንድሕር ሓንሳብ ዘይናህና ኢልናዮ ተሲእና ኢና ንወቕዖ። ሕጂ ኣነ እንታይ ኢለ ይኣምን፣ ነዚ ጠባያት እዚ ክነጥፍእ፣ ነቶም ንሰምዖም በብሜድኦም ወፂኦም ዝመሳሰሉ ሃገራውያን ሽማግለታት ምኩራት እንተዝርከቡ ብሕፅር ዝበለ ዘቀራርብዎም። ሕጂ እዚኣ ናበይ ትኸይድ ኣላ? ናብታ ናይ ምግባእ ማለት እዩ። እዚ ኣይድያኹም እዚ ይመሳሰል እዩ እሞ ስለምንታይ ኮፍ ኢልኩም ዘይትዛረቡ? ካብቲ ናይ ቀደም ናይ ፅልኢ ዓይኒ ወፂኦም ክዛረቡ ዶ ይኽእሉ? ሕጂ እዚ ክብል ከለኹ ኣነ በዛ ውልቀይ ሰብ ደልየ ክሓትት፣ ወዲ ሓፍተይ ኣለኒ ኣዲስ ኣበባ ደው ኢለ ማለት እዩ። እዚ ቆልዓ ንዓይ እንታይ ኢልኒ? ከመይ ኣለኻ? እቶም ናይ ትግራይ ክምስ በልዎ ዝመፁ ኣለዉ። ግን ንስኻትኩም ኣይንእቶ ገለ ስለ ዝበልኩም፣ ከም ክስታይ ይርእዩና ኣለዉ። ኣረዲኤዮ። እንታይ ኢለ ኣረዲኤዮ? እዚ ኲናት ተገይሩ፣ እዚ ንዓና ብለይም ዝግበር ክሳብ ርጉፅ ኣይኮነን። ንሕና ብኣፍና ብወሬ ኣብ ሽግር ክንኣቱ የብልናን። ከምኡ ኢልኩም ኢኹም ትምለሱ። ነቲ ዘፀግዑና ከዓ ቀንየልና ንብሎም። ሕጂ ኩላህና ዋላ ዝራኸብ እንከለና ኣይንሰማማዕን ኣለና። ሓደስ ንሓደስ እንታይ ከይብል ከይሰምዖ ኢና ንበኣስ ዘለና። ሕጂ ነዚ መንጎኛ እዩ ዘድልየና ዘሎ ማለት እዩ። ነዞም ዝደኽሙ ዘለዉ እስኻ እኮ ክስቶ ከምዚ ዝብል ዘሎ ይመስል እዩ ዘረባኻ ዘይትሰምዖ። ካልኣይ ምክብባር። ባይቶ ናይ ዓድና እኮ ነገር ምስ ወደቐ ኣብቲ ባይቶም ዝፅይቕ ሰብ ነይሩ እዩ። ሕጊ ስለ ዝነበረ ግን ዋ እስኻ ደፊርካ ኢሉ ይቕፃዕ ማለት እዩ። ሕጂ ቀስ ኢልና ኢና ክንመልሶ ንኽእል። እቲ ኩልኹም ዝበልኩሞ ምክብባር ድዩ፣ ኣይድያ ኣቕሪብካ ሸር ምግባር ድዩ፣ ከምዚ ሕጂ ዘለናዮ ፋሕ ኢልና ግን መንጎኛ የድሊ ኣሎ ማለት እዩ። ነዞም ዝንህሩ ዘለዉ ቀስ በሉ ዝብል ማለት እዩ። ቀዳማይ ነገር ኤልሳ ኢላቶ እያ፣ ግዜ የብልናን። እዛ ሓዊ ኮይና ዘላስ ናበይ እያ ትኸይድ ኣይንፈልጣን ኢና። ካብዞም ስደተኛታትና ንመሃር ማለት እዩ። ገሊኦም ኣዲስ ኣበባ፣ ገሊኦም መቐለ፣ ገሊኦም ሱዳን ፋሕ ኢሎም ኣለዉ ማለት እዩ። ነዚኦም ኣብ ክንዲ ንሕግዝ ብዘይጠቅም ዘረባ ንዋቃዕ ኣለና። ገዲፍናዮ ኢና ወረ ሕጂ ኮምፕሊትሊ ናይ ዓድና ገዲፍናዮ ኢና። እስኻ እባ እዚ ኢልካ፣ እስኻ እባ ደጊፍካዮ፣ እስኻ እባ እዚ። ሕጂ ነዚ ስኒ እዞም ዓበይትና ዘለዉ ተመኪሮም ዝመፁ ኣብዚ ማስ ሜድያ ወፂኦም ከይተዛረቡ ተሓቢኦም ዘለዉ ኣውፂና እና ኮይኖም እዮም። ፀሊኦሞ እዮም ተሓቢኦም ንዓዶም። ብዙሓት ንዓዶም ክሰርሑ ዝኽእሉ ኣልጊሶም ኣለዉ። ምክንያቱ እዚ ዳያስፖራ ብጣዕሚ ከቢድ እዩ። ይዝንጥለካ፣ ሰብ ይፀርፈካ፣ የውፅኣካ። ነዚኣ ንቕድም ክነሕውያ ኣለና። ብስራሕና ክንዛረብን ክንከባበርን። ካልኣይ ነቲ ክእለት ዘለዎ ሰብ መብዛሕትኦም ዓብዮም እዮም፣ ክሬዲት ሂብና ንጥቀመሎም በሃሊት እየ። የቐንየለይ። የቐንየልና ሳባ። እሞ ጸጋይ፣ ኣብዚ ከም ኢንትሮዳክሽን ዝሃብካዮ ብዛዕባ ምግባእን ጸገማቱን ምስዚ ሕጂ ሓውናን ኣሓትናን ክህብኦ ዝጸንሓ ርእይቶታት ኣተሓሒዝካ መዛዘሚ ክትገብረሉ እንተኽኢልካ፣ ናብቲ ናይ ኢትዮጵያን ኣብ ምንታይ ደረጃ ኣለና ምስኡ ተተሓሒዙን ክንኣቱ። መምህር ዘሩ፣ መጀመርያ እዚ ወይ ቅድም ኣቢልና ምስ መሓሙድ ደሓን ዘለኻ፣ ደሓን ደቐኒኻ ተባሂልና፣ ምስ ኤልሳ እውን ከምኡ፣ ንሳባ ግን ሰላም ከይበልኩ ኣብ ዘረባ ኣትየ እሞ፣ ይቕረታ ሳባ። That's okay. ሳባ ፈሊጠኪ ኣለኹ፣ ጸጋይ እየ ከዓ ሽመይ። Okay. እቲ ቀንዲ ነገር ንጋባእ፣ እወ ንጋባእ። ምግባእ ከምቲ ኣቐዲመ ዝበልክዎ ኣዝዩ ኣገዳሲ እዩ። እንታይ ማለት እዩ ግን ንጋባእ? ማሕሙድ እውን ይብሎ፣ ኣብ ምንታይ ኢና ንጋባእ? መን እዩ ዘጋባኣና? ብዙሕ ሕቶታት ኣሎ ክምለስ ዘለዎ ኣብቲ ተግባር። ሕጂ ዝኾነ ነገር ሓደ መደብ ኣውፂኻ ንክትሰርሖ ክትብገስ ከለኻ እቲ ፀገም ስለ ዘሎ እዩ፣ ነቲ ፀገም ንክትፈትሕ ኢኻ ትብገስ ዘለኻ። ሕጂ መዓት ፀገማት ኢና ንፅብፅብ ኣብቲ ጉዳያትና፣ ኣብቲ ጉዳይ ናይ ኤርትራ፣ ኣብቲ ጂኦፖለቲክስ ናይ ኤርትራ፣ ብፍሉይ ከኣ ኣብቲ ታሪክ ናይ ኤርትራ ድሕሪ ኣርባዓታት ብዙሕ ብዙሕ ፀገማት ኣሎ። ክንትንትኖ ንኽእል፣ ክንዛረበሉ ንኽእል እሞ ንዕኡ ተንቲንካ እዚ እዩ ነርቲ ሽግር፣ እዚ ሽግር እዚ ከዓ በዚ እዩ ክፍታሕ ኢልካ ኢኻ ትብገስ። ግን ጌጋ ብጌጋ ብጌጋ ንብል። ንኣብነት ኣብ ግዜ ዓደይ ዓደይ ዝተገብረ ጌጋ ንዓና ነቶም ወለዶ ናይ ስሳታት ብረት ክንዓጥቕ ኣገዲድና፣ ዋጋ ከፊልናሉ፣ ብርቱዕ ሓያል ዋጋ ከፊልናሉ። ሽዑ ተጋቢኦም ተሰማሚዖም ነይሮም እንተዝኾኑ እቲ ንሕና ዝኸፈልናዮ ኣብ ዕጥቃዊ ቃልሲ ዋጋ ኣይምኸፈልናን። ንዕኡ ተረዲእና ነቲ ፍታሕ ክንረኽበሉ ኣብ ክንዲ ምፅዓር ከዓ ኣቐድም ኣቢሉ እቲ ግልፂ ማሕሙድ ይመስለኒ እቲ ኣብ ውሽጢ ሜዳ ኤርትራ ዝተፈጥረ ግጭት ናብ ውግእ ሕድሕድ ኣምሪሑ። ነቲ ዝነበረ ቁስሊ ተወሳኺ ቁስሊ ወሲኹሉ፣ ዓብዪ ሽግር ፈጢሩሉ። ይተካእ ለቀም ከዓ እቲ ስርዓት ኣብ መንግስቲ ይተክል ኣለኹ ክብል ከሎ ናይ ውድባት ሓሸውየ ኣየድልን እዩ ኢሉ። እቲ ኩሉ ካልእ ዝገበሮ ፀገማት፣ ሽግራት እዚ ኢልካ ዝፅብፀብ ኣይኮነን። ብካልእ መንገዲ ከዓ ነታ ስልጣን ከረጋግፅ፣ ነታ ሕብረተሰብ ኤርትራ፣ ነታ ስድራ ቤት ከይተረፈ በታቲንዋ። ሕጂ ኣብ ምብትታን ኣቲና፣ ኣብ ስደት። ሕጂ ስደት ንባዕሉ ሽግር እዩ። ስለምንታይ? ኣብ ዝተፈላለየ ቦታታት ኣለና። ከምቲ ኣብ ዝተፈላለየ ቦታታት ዘለናዮ ኣተሓሳስባና ከዓ ካብቲ ኢንቫይሮንመንት ንነብረሉ ይነቅል ማለት እዩ። ንራኸብ ኣየኽእለናን እዩ ብኣካል። እዚ ከዓ ፀገም እዩ። እዚ ፀገም እዚ ከመይ ጌርካ ክፍታሕ ይከኣል? ወይ እዚ ፀገም እዚ መፍትሒኡ እንታይ እዩ? ክንፈልጦ ክንክእል ኣለና። እተን ኣለዋ ዝበሃላ ውድባት ይሰርሓ እየን፣ ይፅዕራ እየን። መዓት ስምረት ሓድነት ይበሃል። ክትሪኦ ከለካ ግን ኣብ ሳልስቲ ኣብ ሰሙን እቲ ዝተገብረ ስምምዕ እንታይ እዩ እንብሎ ሓደ ንግብሮ ዝተፈለየ ነገር እዩ። ስለዚ ነቲ ንጋባእ ንብሎ፣ ሓድነት ንግበር ንብሎ ነገራት ክሳብ ሕጂ ክንበቕዖ ኣይከኣልናን ኣለና። ክንበቕዖ ዘይከኣልና ከዓ ክንበቕዖ ስለ ዘይደለና ኣይኮነን፣ ከብቅዓና ዝኽእል ኣገባብ ኣተሓሕዛ ስለ ዘይሓዝና ጥራይ። እቲ ሓንቲ ዘልዓልክዎ ኣርእስቲ ከመይ ጌርና ንሓዞ እዩ። ሕጂ እቲ ማርክሳዊ ኣተሓሳስባ ማሕሙድ እውን ኣልዒልዎ ነይሩ፣ ኤልሳ እውን መስለኒ፣ እውን ሽግር እዩ። ስለምንታይ? ወይ ሰዓበኒ ወይ ክቐትለካ እየ፣ ወይ ኣባይ እተው ወይ ፀላኢ፣ ካብኡ ሓሊፉ ግን ፀላኢ ኢኻ። ፀላኢ እንድሕር ኮንካ ክቐትለካ እየ፣ ከዳኽመካ እየ። ሕጂ እዚ ባህሊ እዚ እዩ እቲ ዓንተወት ባህሊ፣ እዚ ባህሊ እዚ እዩ ዘሎ። ሕጂ ግን ከመይ ጌርና ክንቅይሮ ኣለና ነዚ? እታ መጀመርያ እታ ናይ ምትእምማን፣ ምትእምማን ብስራሕ እንድያ ትረጋገፅ። ምትእምማን ከዓ ኣገዳሲት መባእታ እንድያ ናብ መበጋስ። እታ ምትእምማን ክትርገፅ ኣገባብ ኣቀራርባና እዩ ምትእምማን ክረጋግፅ ዝኽእል። ኣገባብ ኣቀራርባና፣ ሄይ ኣነ ይሕይል ምሳይ ኩን እንድሕር ኮይኑ ኣይክቐርበናን። ብሕፅር ዝበለ ብሓባር ከመይ ጌርና ክንሰርሕ ንኽእል? ንሕና እዚ መደብ እዚ ኣለና፣ እዚ ፕላን እዚ ኣለና። ናትኩም መደብ ከመይ እዩ? ናትኩም መደብ ካብዚ ናትና ዝሓይሽ እንድሕር ኮይኑ ብናትኩም ክንከይድ ንኽእል ኢና ኢልካ ትሕትና ምርኣይ። ሕጂ እዚ እዩ ነቲ ምትእምማን ባይታ ክኾኖ ዝኽእል። እዚ ግን የለን ክሳብ ሕጂ። እሞ እዚ ከመይ ጌርካ ክእረም ይከኣል ዝብል ኣዝዩ ኣገዳሲ እዩ። ሕጂ ነቲ እንብሎ እንምድሮ ጉዳያት ከምኡ ኢሉ እንድሕር ዝቕፅል ኮይኑ ብዘረባን ብመደረን ኣብ ተግባር ወይ ተግባር ኣወዓዕልኡ ወላ በታ ዝነኣሰት መንገዲ እንተዘይጌርናያ ኣብ ኮለል ንነብር ማለት እዩ። ሕጂ እዚ ኮለል እዚ ከዓ ንባዕሉ ሽግር ይፈጥር ኣሎ። እሞ ሓደ ክነፅንዕ፣ መፅናዕቲ ክነካይድ የድልየና ኣሎ። መን እዮም ኣብቲ ዓንተው ዝለዓል ዝነበረ ነዚ ስርዓት እዚ ከልግሱ ሙሉእ ተወፋይነት ዘለዎም፣ ኮሚትመንት ዘለዎም? መን እዮም ንኤርትራ ብዲሞክራሲያዊ ኣገባብ ወይ ብትካላዊ ኣገባብ ኣሰራርሓ ብዕላማን ብተግባርን ዝኣምኑ ሓይልታት መን እዮም? ሃገራዊ ዕርቂ ከም ኣገዳሲ ነዚ ሕጂ ክብሎ ዝፀናሕኹ እምነ መሰረት ምዃኑ ዝርዱ ነዚኦም ምፅናዕ፣ ምስዚኦም ከዓ ናይ ልዝብ ናይ ምቅርራብ ስራሕ ምጅማር ኣዝዩ ኣገዳሲ እዩ። ሕጂ ኣብቲ ዝርርብ እሞ ከዓ ብትሕትና፣ ትሕትና ዝበልኳ እንዳቐረብና ሓደ ክብገስ ዝኽእል ሓይሊ ክንፈጥር ንኽእል። ክብገስ ዝኽእል እዚ ዝብገስ ሓይሊ እዚ ከዓ ክህሉ ኣለዎ። እዚ ከይሃለወ እቲ ምግባእ ጥራሕ ባይታ ክፈጥር ይኽእል እዩ። ኦፍ ኮርስ እቲ ዝግበር ዘሎ ባይታ ክፈጥር ይኽእል እዩ። ግን ኣብ ባይታ ጭቃን ፀብርን እንዳተፀየቀ ነቲ ዝበሃል ሓሳብ ናብ ተግባር ዝቕይር ኣካል ከዓ ክህሉ ኣለዎ። ኦኬ፣ ሕጂ እዚ ኣገዳሲ ኮይኑ ይስምዓኒ። እሞ እቲ ከይዱ ከይዱ ናብዚ ገፅና ክንቀንዕ ክንክእል ኣለና ባህለ። ወሳኒ ነገር ግን ኮሚትመንት እዩ፣ ተወፋይነት እዩ። እቲ ድልየት ናይ ብሓቂ ናይ ኩላትና ድልየት ኣሎ። እቲ ባህጊ ናይ ኩላትና ባህጊ ኣሎ። እቲ ፀገም ካባና ይዓቢ፣ እቲ ሽግር ናይ ህዝብና ካባና ይዓቢ። ምክንያቱ ድልዋት ኣይኮናን። ኣብ ኣዝዩ ንኡስ ግዜና ኢና ንሰርሐሉ። እሞ እዚ ስራሕ እዚ ከዓ ብፓርት ታይም ወይ ከዓ ብርብዒ ታይም ናይ ግዜኻ ዝስራሕን ዝብላ እዚ እዩ ከዓ እቲ ሽግር ዝኸውን ዘሎ። ስለዚ ነዚ ሽግራት እዚ ክንፈትሕ ክንክእል ኣለና፣ ክንጅምሮ ከዓ ኣለና። ብዘለካ ዓቕሚ ኢኻ ትጅምር። እሞ እንድሕር ጀሚርና ኢና ኣብቲ ዝስራሕናዮ ስራሕ እንዳተመኮርና ከመይ ጌርና ንላዕሊ ክብ ከነብሎ ንኽእል፣ ኣብቲ ስራሕ ከመይ ጌርና ክንተኣማመን ንኽእል። እዚ ክብል ከለኹ ግን እዚ ውድብ እዚ ኣሎ፣ ናብዚ ውድብ እዚ እቶ፣ እዚ መደብ ናይዚ ውድብ እዚ ክስራሕ ዝበሃል ኣዘራርባ ሓደ፣ ክልተ ስምረት ሓድነት ዝበሃል ነገር ዘይሰርሕ ምዃኑ ክንርዳእ ተላፊና ኢና ክንሰርሕ ንኽእል። ኣብቲ ዝተሰማማዕናዮ ዕላማ ተላፊና ክሰርሕ ዝኽእል፣ ክትግበር ዝኽእል፣ ፍርያቱ ከዓኒ ብግዜ ክትሪኦ ትኽእል ነገራት እንድሕር ጌርና እቲ ፋሕ ዝብል ዘሎ ኣተሓሳስባ ናብ ሓደ ከነምፅኦ ንኽእል ኢና። እቲ እንድሕር ተጀሚሩ እዚ ነገር እዚ ከዓ እንዳዓበየ እንዳሰፍሐን ክኸይድ ይኽእል እዩ። ስለዚ እቲ ሽግር ናይ ህዝቢ ኤርትራ ንኢሳያስ ከየልገስካ ኣይፍታሕን ብጭራሽ። እዚ ኩሉ ናይ ስደተኛታት ንብሎ ዘለና ዓቕምና ኣይኮነን ክንፈትሖ፣ ኣይንኽእሎን ኢና። እቲ ንኽእሎ ክንክእሎ ከዓ ዘለና ነዚ ስርዓት እዚ ምልጋስ እዩ። እቲ ጠንቂ ናይቲ ሽግር ናይዚ ስርዓት እዚ ምልጋስ እዩ ከዓ ናይቲ ሽግር ቀንዲ መፍትሒ ክኸውን ዝኽእል። ሶሪ ኣንዊሐልኩም መስለኒ ግን ይቕረታ። ፅቡቕ። ብዙሕ ኢና ተዛሪብና ቅድሚ ሎሚ ብዛዕባ ምግባእ። ንማሕሙድ እባ እቲ ናይ ምግባእ ባህሊ እውን የብልናን ዝበሎ፣ ንሕና ንጋባእ ኢልና ክንጅምር እንከለና ኣክቹዋሊ ካብ ባህልና ተበጊስና ኢና። ምክንያቱ ሓንቲ ዓዲ ሽግር እንተጓኒፏ፣ ሓደ ሰብ በደል እንተፈፂሙ፣ ፅቡቕ ክውዕሉ ዝመደቦ እንተልዩ፣ ኩሉ ግዜ ኣብ ባይቶ እዮም ዝጋብኡ። መጋባእያ ካብ ዝብል ዝመፀ ኣብ ባይቶ ይጋብኡ፣ ይመያየጥሉ፣ ዝምጎት እንተኮይኑ ይማጎትሉ፣ ንበደለኛ ዝቐፅዕሉ፣ ነቲ ዝተበደለ ከዓ ክከሓስ ዝገብርሉ ባይቶ እዩ። ስለዝኾነ እቲ ባይቶታት ከካብ ከተምኡ እናተሰርሐ ብዛዕባ ጉዳዩ ክሰርሕ እሞ ኣብ ዝለዓለ ደረጅኡ ከብፅሖ ተባሂሉ እቲ ምግባእ። እንታይ ክብል ደልየ፣ እቲ ናይ ወለድና ናይ ብሓቂ ርእሶም ዝኽእል ክኢሎም ዘመሓድርሉ፣ ሽግራቶም ዝፈትሕሉ፣ ንዝኾነ ይኹን ነገር መሳርሒ ዝኾኖም ባይታ ባይቶኦም እዩ ነይሩ። ኣብ ባይቶኦም እዮም ከዓ ዝጋብኡ። ካብኡ ኢና ርሒቕና ንሕና፣ ንዑ ኢና ተመሊስና። ዝገደፍ ተመሊስካ ትሓተሉስ ገዲፍካዮ ትግሽ ይብሉ። ኣብኣ እዮም ዝውድኡ እታ ጉዳዮም ኣልዒሎም፣ ሽማግለታት ዝመርሕዎም ኣውፂኦም፣ ጭቃን ሽማግለን እውን እንተኮይኖም ነቲ ጉዳዮም ሪኦም ኣብኣ ከም ትውዳእ ይገብርዋ ማለት እዩ። ከምቲ ዝጠቐስኮ ፍርዶም ዝህብሉ ናይ ዓዲ፣ እንድሕር ምስቶም ካሊእ ዓዲ ተባኢሶም እውን ኣብ ባይቶኦም ኮይኖም እንታይ ንግበር ኢሎም እዮም ክባእሱ እንተኮይኖም ወይ ነቲ ባእሲ ክምልሱ እንተኮይኖም ተዓጢቖም ካብኡ ዝነቕልሉ ማለት እዩ። ስለዚ ካብዚ ኢና ርሒቕና። እቶም ኤኒወይስ እቲ መበገሲ እዚ እዩ ነይሩ ክብል ኢለ ኣነ። ሕጂ እውን ንሱ እዩ ክኸውን ዘሎ። ግን ሓደ ዕንቅፋት ዘለና እንታይ እዩ? ኣብ ሕድሕድካ ዘይምትእምማን፣ እታ ኤልሳ ዘልዓለታ ነጥቢ እያ። ኣነ ኤልሳ ድያ፣ ማሕሙድ ድዩ፣ ጸጋይ ድዩ፣ ሳባ ድያ፣ ብቕንዕና ክቐርቡኒ እንከለዉ ኣነ ከዓ ልበይ ከፊተ ክቐርቦም፣ ትሕዝቶይ ክቐርበሎም ክኽእል፣ ንሳቶም ከዓ ትሕዝቶይ ክቕርቡኒ ክኽእሉ። ማሕሙድ እውን ከምኡ ኢሉ፣ ኣብ ደገ ኣውፂኦም ትሕዝቶኦም ከቕርቡ ኣለዎም። ትሕዝቶታቶም ሒዞም ክቐርቡ ኣለዎም፣ ብድሕሪት ሽፉን ክኸውን የብሉን ኢሉ። ስለዚ ኣብዚ እንተ ደኣ በፂሕና ደን ክንዘራረብ ክንቀርብ ንኽእል፣ ኣብ ምዝርራብና ከዓ ምትእምማን እናሓደረ ይኸይድ ማለት እዩ። ሕጂ ኣብዚ ብዙሕ ሕቶ መልዓልኩ ነይረ፣ ምእንቲ ከይነውሓና ግን ናብቲ ድሕሪ ኲናት፣ ውሽጣዊ ኲናት ኢትዮጵያ፣ ኢትዮጵያ ናበይ ገጻ ዝብል ክንሪኦ ኣገዳሲ ኮይኑ ይስምዓኒ፣ ምስቲ ሕጂ ዝኸይድ ዘሎ ክውንነት። ምኽንያቱ ንዓናስ ስለ ዝጸልወና ብቐዳምነት። ምስኡ ኸ ሃገርና ናበይ ገጻ ትኸይድ ኣሎ? ብሰንኪ እዚ ዘሎና ምልኪ ይኹን ብሰንኪ እቲ ካብ ኢትዮጵያ ዝነቅል ዘሎ ጽልዋ ናብ ሬጅን፣ ናብ ከባቢኡ እናስፋሕፍሐ ምኻዱ። ስለዚ ብዛዕባ እዚኣ መጀመርታ ክትበና ማሕሙድ። ኣንተወይ ማሕሙድ ተዝጅምር ኢሉካ እዩ ጸጋይ እሞ ናባኻ የልግበሎ። ሰብኣይ ፈልጣኒ እምበር ዝነኣሰ እንድዩ ካብ ኩላትና ክነኽብሮ ኸዓ። ንሕና እቲ ዕድሜና ተሪፉ ዘሎ ሕፅር ዝበለ እዩ፣ ናቱ ግን ዝነውሐ እዩ። ወል ማሕሙድ ሚዩት ምስ ገበራ ኣይከፈታን ዘሎ፣ ግን ሚዩት ከዓ ይሰምዓናን ኣሎ ማለት ኣይኮነን። ስለዚ ኣብ መንጎ እንተዘይተታኺሱ ማሕሙድ፣ ወላስ ቡን ኢኻ ክትሰቲ ከይድካ? እሞ ናባኻ ክምለስ እንደገና እስኪ ከምቲ ሓንተወይ ጸጋይ። ናባይ? ጀምራ እስኻ። ኤልሳን ሳባን ከዓ ከይድቅሳኻ። ኖ፣ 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 ኖ። ኖ፣ ኖ። እዋ፣ እቲ ናይ ቀርኒ ኣፍሪቃ ኩነታት፣ ብፍላይ ኣብ ኣፍሪቃ ሲ፣ እቲ ናይ ኣፍሪቃ፣ ናይ ቀርኒ ኣፍሪቃ ኩነታት ብታሪኹ ክትሪኦ ከለኻ፣ ኣብ ውግእን ወረ ውግእን እዩ እቲ ታሪኽ። ኢትዮጵያ ከም ሓንቲ ሃገር ካብ መጀመርያ ሃገር እውን ክትከውን ከላ ብወረራ እያ ጀሚራቶም። ንደቡብ ወረራ፣ ናብ ካልእ ወረራ ስዒቦም ከዓ ነቲ ናይ ኤርትራ ማለት ኣውቶኖሞስ ዝነበረ ኩነታት ናብኡ ንክኣቱ እውን ካብ ዝፀዓሩ ንኤርትራ ንምሕዋስ እዩ ማለት እዩ። እሱ እውን ንገዛእ ርእሱ ወረራ እዩ። እቲ ን30 ዓመት ኣብ ልዕሊ ኤርትራ ዘካየድዎ ውግእ ወረራ እዩ። ሕጂ እውን ኩሉ ግዜ እቲ ወረራ ምስ ሓደ ተላፊንካ ነቲ ሓደ ተጥፍእ፣ ምስቲ ካልእ ተላፊንካ ነቲ ካልእ ተጥፍእ እንዳኾነ እዩ ፀኒሑ። ሕጂ ግን እቲ ሽግር ኣብ ውሽጦም ንካልእ ዝኸይድ ዘይኮነስ ኣብ ውሽጦም ተፈጢሩ ንጥፍኣቶም እውን ወይ ከዓ ኣብ ክህልውሉ ዘይክእሉ ደረጃ ዝእንፍት ኩነታት ኣለዉ። ሕጂ ከምቲ ኩሉ ግዜ ንብሎ እዚ ውግእ እዚ ውግእ ናይ ኢትዮጵያ እዩ፣ ንዓና ዝምልከት ኣይኮነን። ግን ከዓ ኣብ ዶብናን ኣብ መሬትናን ህዝብናን ዝሳተፎ ዘሎ ነገር ስለ ዝኾነ ብርሑቕ ክንጥምቶ ንኽእል ኣይኮነን። እቲ ስርዓት ኣብ ኤርትራ ዘለዎ እውን ነዚ ውግእ እዚ ካብ ዝሃንደሱ ሓደ እዩ ኢልና ስለ እንኣምን በዚ ጉዳይ ኤርትራ ኮይኑ ኣሎ ማለት እዩ። ዋላ ኤርትራ ዘይምልከታ ውግእ ተኾነ ጉዳያ ኮይኑ ኣሎ ሕጂ። እሞ እቲ ኣብ መንጎ ህዝቢ ኤርትራን ትግራይን ክፍጠር ዝኽእል ፀገም ዘይነበረ ጨርሹ ፀገም ኣይነበረን ኣይኮነን። ድሕሪ ቅድሚ ሕጂ እውን ነዊሕ እዩ እቲ ታሪክ ክትሪኦ ከለካ፣ ግን ሕጂ ከዓ ተወሲኹ ኣሎ። ኣምሓራ ንትግራይ ከጥፍእ፣ ኣምሓራ ንኦሮሞ፣ ኦሮሞ ሕጂ እተን ዓበይቲ ተቋራቆስቲ ሸነኻት ናይ ኢትዮጵያ ትግራይ፣ ኦሮሞ፣ ኣምሓራ ሕጂ ኣብ ብቐሊሉ ክተዓረቃሉ ዘይክእላ ደረጃ በፂሐን ኣለዋ። ናይ ምጥፍፋእ፣ ናይ ምትዕብላል ኩነታት ኣሎ። ሕጂ እዚ ናይ ምጥፍፋእን ናይ ምትዕብላልን ኣተሓሳስባ ንኩሎም እዩ ከዳኽሞም ዝኽእል። ኢትዮጵያ ትደክም ዘላ ኮይኑ ይስምዓኒ። ሕጂ ክዕረ ዝኽእል ሽግር፣ ብቐሊሉ ክዕረ ዝኽእል ሽግር ዋላ ክብሎ እውን የብሎምን። ሕጂ እቲ ፀገም እንታይ እዩ? ኣምሓራ ንሕና ተጠቃዕቲ ኢና ይብሉ፣ ከም ቪክቲምስ ይወስድዋ ንነብሶም፣ ንካልእ ከዓ የጥቅዑ። ሕጂ የጥቅዑ ከም ዘለዉ ኣይርዶምን እዩ። ይጥቅዑ ከም ዘለዉ ጥራሕ ገይሮም ዝርእይዋ። ስለምንታይ? እታ ኢትዮጵያ ናይ ኣምሓራ እያ። ኣብ ናታቶም ሜንታሊቲ፣ ኣብ ተረድኦም ኢትዮጵያ ማለት ኣምሓራ እያ፣ ኣምሓራ ማለት ኢትዮጵያ እያ። ሕጂ እቲ ካልእ ላጌባ እዩ። እዚ ሜንታሊቲ እዚ ክሳብ ዝሃለዎም እታ ኢትዮጵያ ቀንዲ ጠንቂ ናይቲ ምፍንጣሕ እዩ እዚ ኣተሓሳስባ እዚ። ትግራይ ከምኡ እወ ኣብ ልዕሊኦም ዝወረደ ናይ ነዊሕ ግፍዕታት ቀሊል ኣይኮነን። ቋንቋኦም ኣጥፊኦም፣ ባህሎም ኣጥፊኦም፣ ብግብርን ብገለን እዚ ዘይበሃል ሽግር እዩ ወሪድዎም ክሳብ ግዜ ደርጊ። ግን እንተ ደኣ ጥቑዓት ኢና ኢልካ ትሓስብ ኮንካ ኩሉ ግዜ ክተጥቅዕ ጥራሕ ኢኻ ትደሊ። ወይ ተጠቃዒ እየ ስለ ትብል እቲ ሓደ ከየጥቅዓኒ ከሎ ኣቐዲመ ከጥቅዖ እየ ኢኻ ትብል እምበር ከመይ ጌርና ብሓባር ክንሰርሕ ንኽእል ኢልካ ክትሓስብ ኣይኽእለካን እዩ። ኩነታት ኣብ ኢትዮጵያ ንሪኦ ዘለና ድማ ነዚ ይመስል። እሞ እቲ ጉዳይ እንታይ እዩ? እቲ ቀንዲ ነገር ብዛዕባ ኢትዮጵያ ከም ጎረቤትና ጥራሕ ዘይኮነ ክንዛረበሉ እቲ ሽግር ኣብ ጉዳይና እውን ዝምልከት ስለ ዝኾነ ናይ ኢሳያስ ኣገባብ ኣካይዳ ዘይፍሉጥ ስለ ዝኾነ እቲ እዚ ዘይበሃል መስዋእቲ ከፊልና ዝረጋገፅናዮ ልኡላውነት ኣብ ዋጋ ዕዳጋ ንኸይኣቱ ክኣቱ ከም ዘይብሉ ስለ ንሓስብ እሞ ጥርጡር ስለ ዝኾነ ኢሳያስ ዝያዳ ከዓ ኣሸጋሪ ይገብሮ ማለት እዩ ኣብ ልዕሊ እቲ ውግእ። እሞ እዚ ኩነታት እዚ ሕጂ እውን ምስ ሱዳን ጀሚሮም ኣለዉ። ሕጂ ኣብ ክንዲ ውሽጣዊ ሽግር ዝኸውን ኤርትራ ብምእታዋ ውሽጣዊ ሽግር ኣይነበረን። ሕጂ ከዓ ናይ ሱዳን ጉዳይ መፂኡ ኣሎ። ናይ ሱዳን ጉዳይ ግብፂ ክትህሉ እያ። በቲ ካልእ ሸነኽ እውን ናይ ሶማልያን ናይ ኬንያን ሽግር ኣሎ። ስለዚ እቲ ዞናቲ ኣዝዩ ሓደገኛ ኩነታት ይቀላቀሎ ኣሎ እሞኒ እዚ ጉዳይ እዚ ንኩሉ ብምፅናዕ እቲ ንሕና ክንገብሮ እንኽእል ዓቕሚ እውን ከምቲ ኣቐድም ኣቢልና ንብሎ ዝነበርና እቲ ምግባእ ግን ናብ ተግባራዊ ስራሕ ዝልወጠሉን እዚ ስርዓት ኣብ ኤርትራ ዘሎ ዘልግሰሉን ናብኡ ኢና ክንቀንዕ ዝግብኣና። እቲ መሰረታዊ ፍታሕ ንኤርትራ ከዓ እዚኣ ኮይና ትስምዓኒ። ይሕፅር ቢለ ምናልባት ማለት ሶሪ። ፅቡቕ ጸጋይ፣ ናብ ኤልሳ ክሓልፍ። ኤልሳ፣ ምስናይ እዚ ጸጋይ ከቕርቦ ዝጸንሐ ሚዛን፣ ኢትዮጵያ ድሕሪ ሕጅስ ከምታ ዝሓልምዋ ሓንቲ ዓባይ ኢትዮጵያ ኮይና እትኸይድ ኮይኑ ዶ ይስምዓኪ? ክትውስኽሉ ኢለ ኣብ መጨረሽኡ በዚ ዝኸይድ ዘሎ ክውንነት፣ ምኽንያቱ ጸጋይ እንታይ ኣቕሪቡ፣ ነዚ ናይ ትግራይ ክልል ሃሪምናዮ ኢና፣ ደቑስናዮ ኢና፣ እንታይ ደበይ ዶ ዝብል መደባቶም ከዓ ዝሰርሕዎ ይገልፁልና ኣለዉ። ብከምዚ ዝድምሰስ ከዓ ኣይመስለንን። ምኽንያቱ ተመክሮ ቃልሲ ውፅዓት ዓለም ዘርኣዮ ስለ ዝኾነ ክዝሕል ይኽእል። ይኹን እምበር ይግንፍል ከዓ ዝብል እምነት እዩ ዘለኒ። ብካሊእ ሸነኹ እቲ ጸጋይ ዝጠቐሶ ናይ ሱዳን ጉዳይ፣ ካሊእ ሃገር ለኪሙ፣ ከምኡ እውን ብዛዕባ ደቡብ ሱዳን ብዙሕ ይዝረብ ኣሎ። ንሶማልያ ምስ ኬንያ ዝተሓሓዘ ምውጣጥ ኣሎ። ኣብይ ንኬንያ ከደዓዕስ ምስቲ ዘለዎ ምውጣጥ ከደዓዕስ ምስ ነብሶም ምስ ኢትዮጵያ ገይሹ ነይሩ። And still ግን እቲ ተረኺቡ ዘሎ ኩነታት ብቐሊሉ ዝውዳእ ኣይኮነን። ስለዚ ሲ እዚ ኣብ ግምት ብምእታው ናትኪ ዘለክን ትዕዝብቲ ብምርኣይ ሓደ፣ ንሕና ድሕሪ እዚ ውግእ እዚ ኤርትራ ናበይ ገጻ ዝብል እየ ኣልዒለ። ግን ኢትዮጵያ ኸ ናበይ ገጻ እያ? ሓንቲ ሃገር ኮይና ትቕጽል ዶ ይመስለኪ? ርእይቶኺ ሃብና። ኣነ ብዛዕባ ኣብ ኢትዮጵያ ዘሎ ፖለቲካዊ ሓይልታት ዓሚቕ ፍልጠት የብለይን። ኣነ ክብላ ዝኽእል ግን እንታይ እያ፣ ብዙሕ ኦፕሽንስ ኣለዎም ኢትዮጵያውያን እቲ ሽግራት ክፈትሑ። ሓደ ብሰላም ብሓደ ክነብሩ፣ እቲ ካልኣይ ብሰላም ምፍልላይ እንተልዩ ክፈላለዩ፣ እቲ ካልእ ከዓ ብውግእ ክፈላለዩ ማለት እዩ። ብውግእ ብሓደ ክመፁ ይክእሉን እዮም፣ የብሎምን። ብሰላም ግን ብሓደ ክመፁ ይኽእሉ፣ ብሰላም ክፈላለዩ ይኽእሉ። ከመይ ገይሮም ዝሰርሑ ምስ ንሕድሕዶም ፈሊጥኩም ማለት እዩ። ስለዚ ግን ኣብዚ ሕጂ በፂሕዎ ዘሎስ ናብዚ ገፁ እዩ ክብለካ ዘድሊ ፍልጠት የብለይን ናይቲ ኣብኡ ዝካየድ ናይቲ ፖለቲካዊ ሓይልታት ኣብ ኢትዮጵያ ዘሎ። ዝኾነ ኮይኑ ግን ነቲ ህዝቢ ሰላም ክወርዶ እምነየሉ። ምክንያቱ መብዛሕትኡ ግዜ እቶም ኣህዛብ ኣይኮኑን ንውግእ ዝሓቱ፣ እቶም ዝመርሑ ኣካላት እዮም ንውግእ ዝሓቱ ወይ ንውግእ ዝደፍኡ። እዚኣ ፍልጥቲ እያ። ስለዚ ናይ ኢሳያስ ይኹን TPLF ይኹን ኣብይ ይኹን እቲ ጉዳይ ናብ ውግእ ንኸይከይድ እንተዝሓስቡ ነይሮም ናይ ህዝቦም ድሌት ክፍፅሙ ኣለዎም ምበልና ነርና። ነቲ ውግእ እጃሞም ኣበርኪቶምሉ ኣለዉ ማለት እዩ። ስለዚ የሕዝን ኣብ ክልቲኡ ዘሎ፣ ኣብ ክልቲኡ ህዝብታት ዘሎ ህዝቢ፣ ኣብ ክልቲኡ ሃገራት ዘሎ ህዝቢ የሕዝነካ እዩ ማለት እዩ። ምክንያቱ ውግእ ክለዓል ተኮይኑ ሲ እቲ ስድራስ ደቁ ሲ ንክሞቱ ክኸዱ ኣለዉ ማለት እዩ። ንሳቶም ክሞቱ ክኸዱ ከለዉ ከ እቲ ስድራ እንታይ ይኸውን ኣሎ ማለት እዩ? እቲ ጉድኣት ኩሉ ግዜ ነቲ ህዝቢ እዩ ዝመፆ ዘሎ። እቲ ንውግእ ዘከናውን ግን መውፅኢኡ ኣይጠፍኦን እዩ ንዳሕራይ። እንድሕር ከፊኣ ኩላ ነገር they know how to take care of themselves። እቲ ህዝቢ ግን ካልእ ምርጫ የብሉን። ደቆም ተጠፊኦም ኣዋልዶም ኮላላ ደቂ ተባዕትዮ እቲ ክሳራ ናይቲ ህዝቢ እዩ፣ ናይቲ ሃገር እዩ። እቶም ናብኡ ደእትዉ ግን መውፅኢኦም ኤግዚት ዶር ኣለዎም ኩሉ ግዜ ቁሩብ ኣብ ታሪክ ንፈልጦ ማለት እዩ ከም ዝመርሓና። So I really feel sorry ብዛዕባ እቲ ህዝብታት ናይ ክልቲኡ። ስለዚ እታ ናይ ኢትዮጵያ እንታይ መስለኒ ትብል ሕቶ ዋላ ኣዕሚቑ ክዛረብ ኣይክእልን፣ ግን ብሰላም ተዝፈትሕዎ ዝሓሸ ምኾነ እብል። ካልኣይ ናብ ዝገደደ እውን ክኸይድ ከም ዝኽእል ሲ ክንሓስብ ኣለና ኢለ ሓደ ሓደ ግዜ ሓስብ ማለት ሲ እንድሕር ተን ዓበይቲ ሓይልታት ኣትየንኦ እዚ ውግኣት እዚስ ናይ ሱዳን ኣሎ፣ ናይ ግብፂ ኣሎ፣ ናይ ኢትዮጵያ እቲ ናይ ውሕዝ ኒል ጉዳይ ዘለዓዕሎ ብኡ ኣቢሉ ከዓ ናይ ካልኦት ከዓኒ በዚ ሕጂ ተላዒሉ ዘሎ ውግእ ይኹን ብካልእ ጉዳይ ይኹን ናይ ሶማልያ ይኹን ናይ ገለ ይኹን ኣብ ውሽጢ ቀርኒ ኣፍሪቃ ዘሎ ምፍሕፋሓት ኢንቮልቭ እንድሕር ገይሩ ከም ዝዋሳኣ እንድሕር ገይርዎን ዓበይቲ ሓይልታት ንሕና ሚድል ኢስት ክንከውን ኣይንደልን ኢና። ንሕና እጃምና ከነበርክት እንድሕር ኮይንና ሰላም ክወርዶ እዚ ቦታ እዚ ነቲ ዘሎ ስርዓት ኣብ ኤርትራ ነልግሶ እሞ እቲ ሰላማዊ ግዴና ከዓ ንፃወት። ኤርትራ ኣብ ውግእ ኣይትዋሳእን። ኣብቲ ዝካየድ ጎንፅታት ከዓኒ ሰላም ንምምፃእ ትፅዕር ኣብቲ ከባቢ። እዚ ክኸውን ዝግብኦ እቲ ግዲኣ። እዚ ንክኸውን ከዓ ንሕና ነቲ ህዝብና ካብቲ ዘለዎ ሽግር ንኸነልግሶ ሰላም እውን ክንህቦ ምእንቲ እንተኮይኑ ነቲ ስርዓት ኣልጊስካ ሓደ ቅዋማዊ ህዝባዊ መንግስቲ ተኺልካ ምኻድ እዩ እምበር ሕጂ በዓል መን እየን ብሓደ ሳይድ ዘለዋ ንብል ኣለና። ርኢናዮ ኢና ኣብ ተመክሮ ናይ ዓለም ናይ ፖዚሽን ሺፍቲንግ ክገብሩ ከለዉ እቶም ሃገራት ፖለቲካል ስታይል ንመን ይድግፉ ሺፍት ይገብሩ። Shifting of powers ይመፅእ። ንገለ ትድግፍ ነበረት ንገለ፣ ሕጂ እቲ ሕንፍሽፍሻት ኣይውዳእን እዩ ዝኸውን። It's like ቀፃሊ። ኣብ ከምዚታት ኣብ ዝኸፍአ እውን ክንኣቱ የኽእለና እዩ እዚ ኩነታት እዚ። ስለዚ the powers to be, I hope ገለ ሰላማዊ ፍታሕ ንክግበር ይደፍኡ። ንሕና ከዓ ተቐላጢፍና ካብዚ ሓዊ እዚ ከነድሕኖ ነቲ ህዝቢ። ሕጂስ ምዝራብ ጥራይ ኮይኑ መምህር ዘርኡ፣ ከምኡ ጥራይ ንብል ኮይንና እምበር ከመይ ጌርና ኢና ነድሕኖ ግን ጠፊኡና ኣሎ። እቲ ተግባራዊ ስጉምታት ጠፊኡ ኣሎ you know። ወቲ ቀዳማይ ነጥቢ ናይ ርእስትና እሱ እንድዩ ነይሩ። ብሓሳብ ምርኻብ፣ ትምግባእ ብሓሳብ ምርኻብ፣ ንክትራኸብ ከዓ ዝነበረካ ውልቃዊ ድዩ ጉጅላዊ ኣንጓታት ንጎኒ ገዲፍካ ክትቀራረብ ክትክእል፣ እዚ ዘጠቓልል እዩ እቲ ምግባእ። ሓቅኺ። ከምዚ ክንገብር ኣልዒለዮ። ነቲ ህዝብስ እዚ ክኸውን ኣለዎ፣ እዚ ክኸውን ኣለዎ ሲ መዓልታዊ ኮይኑ ንሕና ኣብዚ ኮይንና ንዛረብ ኣለና፣ ካልኦት ኣብ ገለ ኮይኖም ይዛረቡ፣ ኣብ ካልእ ቦታታት ኮይኖም ይዛረቡ ኣለዉ። ድሕሪ ሓደ ሰዓት ከምኡ ክገብሩ እዮም ገለ። ገሊኦም ከምኡ ክብሉ እዮም። 24 hours ኤርትራውያን ብዛዕባ ህዝቦም ከድሕኑ ከም ዘለዎም ይዛረቡ ኣለዉ። ሕጂስ እዚ is like sitting around a bonfire and telling stories ኮይኑ በስ you know፣ ዋላ ሓንቲ ብድሕሪኡስ ዘየለ። ምስ ተዛረብካ ተወዲኣ ማለት እዩ። እዚኣ እንድሕር ኮይና ሲ that's why ንቕድሚት ዘይንስጉም ዘለና። ስለዚ ኣብ ትርጉም ዘለዎ ንጥፈታት ምእንቲ ክንኣቱ ሲ ክንላዘብ ክንክእል ኣለና፣ ክንጋባእ ኣለና፣ ንሕድሕድና ክንከባበር ኣለና፣ ምስማዕ ክንለምድ ኣለና። ከመይ ጌርና ብሓደ ንመፅእ ከዓ ንሓስብ እሞ እቲ ኩሉ ናትና ፀጋታት ኣኪብና ንጥቀመሉ ማለት እዩ፣ ናይ ኩላህና። ሽዑ ናይ ሓባር መደባት ጌርካ እንታይ ክግበር ከኣል ይረአ። ሕጂስ ነዚኣ ንምግባር ሲ እንህለካ ዘረባ ጥራይ ኮይንና ኢና ተሪፍና ዘለና ክሳብ ሕጂ። ይብለካ ኣሎ። It's really መቸም ተስፋ ኣይንቆርፅን ኢና፣ ግን ክንቅፅል ኢና። ኩላትና ኣቓልቦ እንተ ንገብረሉ ፅቡቕ ነይሩ ነዚ ጉዳይ እዚ ኣብ ሓደ ነገር ክንበፅሕ። ክሳዕ ንራኸብ ክንቅፅል ኣለና። ሓቅኺ፣ ክንቋየቕ ኣለና። እቶም ንቋየቕ ፊዚካሊ እንተኽኢልናዮ ናብ ሓደ ዝተለወጠ ደረጃ ከብፅሓና እዩ እቲ ተስፋ። ሳባ፣ ኣብዚ ርእይቶ ኣለኪ ዶ? እወ፣ ርእይቶ ኣለኒ። እንታይ መስለኩም? ሕጂ ናብቲ እዚ ናህና ኣሎ እንድዩ። ሕጂ እዚ ናህና፣ ወል ኣነ ኣብቲ ቃልሲ ነበርኩን፣ ግን ክሪኦ ከለኹ እቶም ዝሰሓሓቡ ከምዚ ሓደ ኣኼባ ገለ ክግበር እንከሎ ከም ናተይ ኣረዳድኣ ማለት እዩ። ኣብዛ ኣትላንታ ሓደ ግዜ ናይ ተቃወምቲ ተገይሩሲ ኩሎም ፍትሕን ዲሞክራስን ይብሉ ማለት እዩ እቶም ዝተኣከቡ። ሕጂ ካብዚኣቶም I think መብዛሕትኦም ናይ ተጋድሎ ሓርነት እዮም ነይሮም። ሕጂ ከምቲ ኣነ ዝተረድኣኒ ዋላ ኣብቲ ናቶም ብዲፕ ዝፈልጦ ናይ ፖለቲካ ኣይሃሉ፣ ናይ ምንዕዓቕን ምንእኣስን ርኤ ማለት እዩ እቲ ማእከሎም። ሕጂ እዚ እንታይ ኢለ ወሲደዮ ኣብዚ፣ ብናተይ ምስ ረእኽዎም ናይ ስልጣን ምቅድዳም ከም ዘለዎምን ተረዲኤ ማለት እዩ። ሕጂ ኣነ እንታይ ኢለ ሓቲተ፣ ስምዑ እንዶ ኢለዮም። እታ ሕቶይ ቅልል ዝበለት እያ፣ ምኽንያቱ ነቲ ናታቶም ናይ ፖለቲካኦም ጉዳይ ስለ ዘይፈልጦ፣ ኩልኹም ሲ ፍትሕን ዲሞክራስን ትብሉ ኣለኹም ኢለዮም። እንታይ ደኣ ይፈልየኩም ኣሎ? ሕጂ እቲ ሓደ ዝመለሰለይ ስልጣን ኢሉኒ ማለት እዩ። ሓቁ እዩ። ኣብኣ ተተሃላልኾም ዘላ ናይ ነንእሽተይ እንዳተነኣኣሱ ነንሕድሕዶም ኣርሒቕካ ዘይምሕሳብ ማለት እዩ። እዚኦም ኣብዚኦም ዘለዉ ኩሎም ዓዶም ዝሰኣኑ እዮም። ካብዚኣ ሲ ዘይሓዝዋ ዓዶም፣ ዘይከድዋ ዓዶም፣ ሓዎም ኣዲኦም ኣቦኦም ሞይቶም ከይዶም ከልቅሱ ዘይክእሉ ኣብዚኣ በኣሱ ኣለዉ ማለት እዩ። ገና ነቲ ስርዓት ዘውድቑሉ መንገዲ ኣይረኸቡን። ሕጂ እዚ ኣለና፣ እዞም ኣብዚ ደገ ዘለና ንሳ እያ ተሰሓሕበና። ካልእ እትረፍ ሕጂ ንሕና ሲ እንታይ እዮም ሒዞም ክኣትዉ፣ እንታይ እዩ ኣተሓሳስብኦም እዞም ተቃወምቲ፣ ንዓዲ ምስ ኣተዉ ኸ ብምንታይ እዮም ክመርሑና ኢልና ካብ ነብሰይ ጀሚርኩም ሓቲትናዮም ኣይንፈልጥን ኢና። በብንእሽተይ ናብ ሓደ ወገን ንኸደሉ ኢና ፈለው ንገብር ማለት እዩ። ሕጂ ኣብዚኣ እዚኣ ኣብቲ ብስለት ዘለኩም ንስኻትኩም ኣብቲ ፖለቲካ ማለት እዩ። ሕጂ ዝቐረባ ግዜ ቁሩብ ዘሐጉሰኒ እተን ክልተ ውድባት ተቐራሪበን ኣብ ሓደ ሓደ ቦታ ብሓንሳብ ኮይነን ዝሰርሓሉ መንገዲ ርኢ ኣለኹ ማለት እዩ። ሕጂ እዚ ክርኢ ከለኹ ዋላ ውሽጢ ይእቶ ይረዳድኡ ኣለዉ እዮም፣ ተተሓሒዞም ክኸዱ ኢለ እየ ዝሓስብ ኣነ ማለት እዩ፣ በቲ ናተይ ኣረኣእያ። ሕጂ ክንርኢ ከለና እዚ ናይ ኤርትራ እዩ። ናብ ኢትዮጵያ ንኸይድ፣ ብትግራይ ንጀምር ማለት እዩ። ትግራይ ኣሕዋትና ኣብ ጎኖም ኣሰሊፎም፣ ወል ከም ኣነ ዝሓስቦ ተፀቒጦም እዮም፣ ተገፊዖም እዮም። ዲሞክራሲ ዝኾነ ዓዲ፣ ፍትሒ ዘለዎ ዓዲ ከመሓድሩ ተፀቢና ማለት እዩ። ከም ኣይተገበረትን። ብድሕሪኡ በቃ ንትግራይ ኮይኑ ማለት እዩ። እዚ ሓቂ ዝኾነ ማለት እዩ። ንዓዶም ጥራሕ ኮይኖም ኣይፀንሐትን። ምኽንያቱ እቲ ዝነበረ ስርዓት ፍትሒ ስለ ዘይነበሮ፣ ፍትሒ ስለ ዘይገበረሎም ተሃፀይነት እዮም ተቓሊሶም ገዲፎሞ። ንዑስ ረሲዖሞ። እቶም ውሑዳት ተጠቒሞምሉ። ሕጂ ራእይዋ። ኣብ ውሽጢ ኸ እቲ ፅቑጥ ዝነበረ ኦሮሞ ኸዓ ቦታ ሒዙ። እሱ ኸዓ ሕጂ ራእይዎ። ኣብ ክንዲ ፍትሒ ገይሩ እዚ ሕጂ ዝግበር ዘሎ ሲ ኣብዚ ከይበፅሐ ክዕረ ዝግብኦ፣ ንትግራይ ከይተዋግኡ ክዕረ ዝግብኦ እዩ። ሕጂ ትርእይዋ ኣለኹም፣ ናብ ኣፍሪቃ ትኸይድ ኣላ፣ ኩላ ትኸይድ ኣላ ማለት እዩ። ሕጂ ናብ ዓደይ ክምለስ፣ እዛሕና ተዋቕዓና ዘላ እታ ኣነ በልፅ እያ፣ እታ ትሕትና ዘይምግባር እያ፣ ነቲ ዝፈልጥ ከዓ ቦታ ዘይምሃብ። ኣብ ክንዲ ቦታ ንህቦ ኣግሂድና ስልጣን ደልዩ ኢልና ካብ ሚዛን ነርሕቆ ማለት እዩ። ዲስሪስፐክት ንገብሮ፣ ክምለስ ክስታይ ይኸውን፣ ኣብ ኣደባባይ ወፂና ንፀርፎ። ሕጂ ንሕና ኤርትራውያን ኣብዛ ደገ ዘለና ንቕድም ንውሽጢ ነእምኖ። እቲ ናይ ውሽጢ ህዝቢ እንድሕር ተቃዋማይ ኢልካ ክላእ እዩ ዝብል። እታ ክገብሩ እዮም፣ እታ ካልእ ኣይትመልሱ። ነቲ ህዝብና ከዓ ብርቱዕ ህዝቢ፣ ፅኑዕ ህዝቢ፣ ዘይምከት ዝነበረ፣ ካብ ትሕቲ ገዛኢ፣ ካብ ሃይለ ስላሴ ከይዱ እዩ ንደቁ ዝሽምግል ነይሩ። ደቁ ምስ ኣተዉ ኣብዛ ሽግር እትዮሞ። ክዛረብ ዘይክእል፣ ከተንፍስ ዘይክእል ህዝቢ ኮይኑ ማለት እዩ። ነዚ ህዝቢ እዚ ክነእምኖ ኣለና፣ ካብ ደገ ክቕበለና። እዚአን ምስ ገበርና ኢና ንኢሳያስ ነውርዶ። እቲ ውሽጢ ዘሎ ህዝቢ ሓያል ህዝቢ እዩ፣ ግን ኣብ ውሽጢ ዘሎ ረግፆ ኣሎ፣ ናይ ደገ ከዓ እምነት የብሉ። ምክንያቱ ሓንቲ ክንገብር ኣይረኣየናን። ሕጂ እዚኣ እያ እታ ንዓይ ትመስለኒ ማለት እዩ። ግርም፣ ግርም። ፕሮግራምና ምጥቕላሉ እዩ። ሕጂ ነዚ ኣብ ዲያስፖራ ዘሎ ተቃውሞታት እትህቦ መልእኽቲ እንታይ ኣሎ? ሳባ፣ እንታይ መልእኽቲ ክትብል ትደሊ? ኣነ ነዚ ናይ ዳያስፖራ ዘሎ ህዝቢ ዝብል ብሓፂር፣ እወ። ብሓፂር መንገዲ ዝብሎ፣ ኣስተውዕል። እስኻ ክኢለ እየ ኢልካ ኣይትቕረብ። ነቲ ዝዛረብ ሰብ ንስምዓዮ። መን እዩ ዝዛረብ ገዲምና፣ እንታይ እዩ ዝበለ ኢልና ናብቲ ሓንጎልና ነእትዎ። ካልኣይ ንሕተት። ሕጂ እኮ ነንውልቂ ኢና ንፀርፍ። ነዞም ዝዛረቡ ዘለዉ መን ኢኹም? እንታይ ኢኻ ክትገብር ንዓድኻ? ንዓና ኸ ከመይ ጌርካ ኢኻ ንኹላህና ክተራኽበና? ከምዚኣ ኢሉ ዝሓትት ሰብ የለን። ካብ ህዝባዊ ግንባር ዝመፁ ኣለዉ፣ ናይ ተጋድሎ ሓርነትም ኣለዉ፣ ይዛረቡ ኣለዉ። መን ኢኻ? እንታይ ኢኻ ክትገብር ንዓና? ህዝብና እኮ ንህዝባዊ ግንባር ክቕበራ ከሎ መን እዩ ኣይፈለጣን። እቲ ዓቢ ነገር ንሱ እዩ። መን እዮም እዞም ደቅና? ደቆም እዮም፣ ውላዶም እዮም። ምስ ኣተው ግን እንታይ እዩ ስርዓትኩም ኢሎም ኣይሓተትዎምን። ነቲ ኣብ ዓድና ዝፀንሐ ህዝቢ ሰሪሑ ዝበልዕ ብውሽጢ ኮይኑ ስርዖም ዝነበረ ክንውንዎ ከለዉ ሽዓ እያ ነይራ እታ ዘረባ። ኣይተዛረቡን። ሕጂ ንምሃሮ። እዞም ደገ ዘለና ኣብ ክንዲ ክስቶ እዩ፣ ወዱ ዓዲ ክስቶ እዩ፣ ናይ ጀብሃ እዩ፣ ናይ ሻዕብያ ኢልና ንዝንጥሎም፣ ብዙሓት ኣለውና ሒዞምና ኣትዮም ቁም ነገር ዝገብሩ። እወ ንስኻ ካብዚ መፂኻ እንታይ ኢኻ፣ መን ኢኻ፣ እንታይ ኢኻ ሒዝካ፣ እንታይ ኢኻ፣ ከመይ ጌርካ ኢኻ ክተመሓድረና? እዚ ዝሓትት ሰብ የለን። ሕጂ ንሕና እቲ ንኽተሎ ንኽተሎ። ካልኣይ፣ ዋላ ሰለስተ ውድባት ይኹና ኣብዚ ዓዲ ክልተ ምሽ ኣለዉ፣ ሪፓብሊካን ዲሞክራት ነናቶም ሒዞም ይኸዱ ኣለዉ። ዝተፈላለየ ኣረኣእያ ሃልይዎም ኣመራርሕኦም ሓደ እንድሕር ኮይኑ ፍትሕን ዲሞክራሲን ሂቦም ንዓድና በልፂጎም ንኸባቢና ዘሐጉሱ እንተኮይኖም ንሕና በብዝመስለና ስዒብናዮም ክንከይድ ንኽእል ኢና። ኣብኡ ይበፃሕናን ኣብታ ንእሽተይ ነገር ኢና ንበኣስ ዘለና። ኣጀንዳ ገይሩ ኣኼባ ተገይሩ ኣይፍለጥን እዩ ኣብ ኤርትራውያን። ዘምፅኦም ገዲፎም ዘየምፅኦም ተዛሪቦም እዮም ንገዝኦም ዝኸዱ። ሕጂ ብኣጀንዳ ኣኼባ ክንገብር ከለና እንታይ ኣምፂእና ብዛዕባኡ ንዛረብ? እዚ እዩ ክእክበና ዝኽእል። ኦኬ፣ ኤልሳ ናባኺ። ብሕፅር ዝበለ ክትብልዮ እትደሊ፣ ከተሕልፍዮ እትደሊ መልእኽቲ። እወ፣ ንሕድሕድና ንሰማማዕ። ከምቲ ዓንተይ ማሕሙድ ዝበሎ፣ መልሓስ እያ ክትዛረብ ትኸይድ ዘላ ዝበሎ፣ እታ እዝኒ እንድሕር ደይተወሲኻታ ኣይሰርሕን እዩ እቲ ንብሎ። ኢልናዮ ኢና ንመፅእ ዘለና፣ ገገዛውትና ንኸይድ ኣለና እምበር ፍረ ኣፍርዩ ይኸይድ የለን ትኽትዕና። ስለዚ ምስቲ ምዝራብ ምስማዕ ከዓ ኣገዳሲ እዩ። እንታይ ክብሉ ሰሚዐ ኣብዚ ናይ ኣሜሪካ ኮንቨርሴሽን ሲ፣ ሓንቲ ኣፍን ክልተ እዝንን ዝተዋህበና ሲ ትርጉም ኣለዎ ይብሉ። ክልተ እዝኒ ዳብል ናይቲ ትዛረቦ ክትሰምዕ ኣለካ ማለት እዩ ክብሉ ሰሚዐ እሞ፣ ንሕና ከዓ ከምኡ ንግበር ምእንቲ ክንሰማማዕ ፅን ንበሃሃል። እቲ ካብ ሓልዮት ተበጊሱ ዝበሃል ዘሎ ርእይቶታት መፍትሒ ድዩ ክኾነና ዝኽእል ኣይከውን እዩ፣ ኣይ እዚ ብሓይሽ ከምዚ ተገበርና ኸ ኢልካ ክትላዘብ ኣለካ እምበር ናይ ቆይቁ ጉዳይ ኣይኮነን። ሕጂ ኣኺሉ እዩ እቲ ግዜ፣ ፕሊስ ናብኡ ገፅና ንኺድ። ካልኣይ ከዓ ተኸባቢርና ንኺድ። ምዝላፍ ፅቡቕ ኣይኮነን፣ ብፍላይ ነቶም ካባና ንላዕሊ ዝፈልጡ ሲ ኣይንዘልፎም። ስለ ዘይተረዳኣና እዩ መብዛሕትኡ ግዜ ኣብ ዘለፋ ንወርድ። እቲ ዝብልዎ ዘለዉ ስለ ዘይርዳኣና እዩ። So ኣይጋገዩን እዮም ማለት ኣይኮነን፣ ግን መብዛሕትኡ ግዜ እቶም ካብኦም ንታሕቲ ንፈልጥ ኢና ንጋገ ዘለና ማለት እዩ። ተኸባቢርና ንኸይድ ኩላትና ኣብ ምግባእ ክንበፅሕ። ከመይ ኢሉ ይጅምር በየን ዶ ገለ እዚ it's okay። ብዝኾነ ይጀምር፣ እቲ ምግባእ ይጀመር። እቲ ናይ ሓባር ትሰማማዓሉ ነጥብታት ከመይ ጌርና ክንሰርሓሉ ንኽእል እዩ እቲ ዘረባ ዘሎ ሕጂ፣ ካልእ ኣይኮነን እኮ። ስለዚ እዚ ዕላል እዚ ሕጂ ንኣብነት ኣብ ፌስቡክ ጀሚሮም ኣለዉ ሓንቲ ናይ ዘተ ግሩፕ። I like that. ከምኡታት ዝኣመሰለ ልዝባት ክግበር ከሎ እናለበምና ንኺድ ካብ ሕጂ ንንዮ እየ ዝብል። Thank you. Okay, thanks ኤልሳ። ናባኻ ጸጋይ፣ ብሕጽር ዝበለ ናብዚ ዝተሓናኸረና ዘሎ ናይ ዲያስፖራ ቃልሲ ክትሕልፎ ትደሊ መልእኽቲ። መጀመርያ of course ኤልሳን ሳባን ዘቕረቦ ኣገዳሲ ነገር እዩ። ኣብኡ ክምለስ ኣይደልን፣ ኣገዳስነቱ ኣስሚረሉ ክሓልፍ። ግን እንታይ ሓደ ውግእ መፍትሒ ሽግራት ኣይኮነን። ብዛዕባ ውግእ ብውግእ ሽግራት ክትፈትሕ ኣይትኽእልን ኢኻ። ሓደ እዚኣ ክንፈልጣ ክንርዳእ ኣለና። መጀመርያ ዋላ ኣብ ውሽጥና፣ ዋላ ንሕና ኣብ ኢትዮጵያ፣ ዋላ ኣብ ውሽጢ ኢትዮጵያ ውግእ ሽግር ጥራሕ እዩ ዝፈጥር። ሓደ ብሓሳብን ብተግባርን ነዚኣ ምእማን። ክልተ፣ ንሕና ከም ኤርትራውያን መጀመርያ ክንሓስብን ክንሰርሕን ዘለና ኣብ ጉዳይ ኤርትራ ክኸውን ኣለዎ። ሓንቲ ኤርትራ እያ። ዝተፈላለየ ኣተሓሳስባታት ክህልወና ይኽእል እዩ። ዝተፈላለየ ኣረኣእያታት ክህልወና ይኽእል እዩ። ግን ኣብ ውሽጢ ኤርትራ ክኸውን ኣለዎ። ንናይ ኤርትራ ልኡላውነት፣ ንናይ ህዝቢ ኤርትራ ልኡላውነት ናብኡ ዝጠመተ ክኸውን ኣለዎ። ክህልወና ዝኽእል ፍልልይ ኣብ ሓደ እዋን ክፍታሕ ኣይኮነን። ቀጻሊ ኣገዳሲ እዩ ከዓ እቲ ፍልልይ። ምክንያቱ እቲ ፍሪክሽን ናይ ምዕብልና፣ ናይ ንቕድሚት ምውንጫፍ ተኽእሎ እዩ ክህበና ዝኽእል። ስለዚ እታ ኩሉ ግዜ እቲ ዳያስፖራ ኣብ ጉዳይ ኢትዮጵያ ይኣቱ፣ ኣብ ጉዳይ ትግራይ ይኣቱ፣ ኣብ ጉዳይ ካልእ ይኣቱ፣ ከም መፈላለዪ ኮይኑ ከዓ ይቐርብ። ስለዚ እዚ ከም መፈላለዪ ኮይኑ ዝቐርብ ዘሎ ብርግጽ ተረኣ ንናይ ኤርትራ ልኡላውነት፣ ንናይ ኤርትራ ሃገራዊ ክብሪ ኮይኑ እቲ ዕላማና፣ ናይ መወዳእታ ዕላማና ኣብኡ ዘትከለ ክኸውን ኣለዎ። ፍልልያትና ኣብ ውሽጢ እዚ፣ ኣብ ክሊ እዚ ክንፈትሕ ክንክእል፣ ክንበቅዕ ክንክእል ኣለና። ስለዚ ንፍትሒ ንዛረብ፣ ብዛዕባ ፍትሒ፣ ብዛዕባ ዲሞክራስያ ንዛረብ፣ ብዛዕባ ልኡላውነት ንዛረብ፣ ብዛዕባ ሓድነት፣ ብዛዕባ ስምረት፣ ብዛዕባ ልፍንቲ ብዙሕ ብዙሕ ንዛረብ፣ ብዛዕባ ንኢሳያስ ምልጋስ ንዛረብ። እወ ንዛረብ፣ ጽቡቕ ንላዘብ፣ ጽቡቕ። ግን ነቲ ንብሎን ነቲ ንሓስቦን ንሓልሞን ክንበቕዖ ኸዓ ይግባኣና። ስለዚ ነፍሲ ወከፍና፣ ካልእ ዘይኮነ፣ ነፍሲ ወከፍና ናብዚ እንድሕር ደኣ ቀሪቡ ክንቀራረብ ንኽእል ኢና። ዙርያ ንሱ እዩ እቲ ሓቅነት። እሞ እዚኣ ከመሓላልፍ ዝደሊ፣ ውራይ ኣለና፣ ሰብ ውራይ ኢና። ከም ኤርትራውያን ኣብ ውራይና ዝያዳ ንስራሕ፣ ኣብ ውራይና ዝያዳ ንጠርነፍ፣ ነተኩር ኢለ ናይ ሎሚ ክስታይ በዚኣ ክዓጹ። ብዙሕ እንዳመስገንኩ። ብጣዕሚ እመስግነኩም፣ ክቡር ግዜኹም፣ ኣጥፊእኩም ምእንቲ ህዝብኹም ኣብዚ መፂኹም ክትመያየጡ ብምድላይኩም ኣዝየ የመስግነኩም። ኣብ ዝመፅእ ብኸምኡ ክሳዕ ንራኸብ ተስፋ ገብ ሓቀንዩ። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። And ኣብ ዝመጽእ ክሳዕ ንራኸብ ደሓን ቀንዩ። ክብሪ ነቶም ብጅግንነት መስዋእትነት ዝኸፈሉልና ሰማእታት፣ ዝኽሪ ንዓኣቶም ይኹን። ደሓን ቀንዩ። Thank you. Thank you ዘሩ። Thank you. Thank you ኩሎም። Thank you መምህር። Bye bye. Okay. Bye.